عشحتي ودكو فوق بيقوم كبرحو يمتو أباخيمو نحوارو زخاوت مسرت ينبرو يندكو تناتك خيفتح مسيرنا يكرسخي سليخي حلمو عالم كم آتو تعيون قرني بتاخي لايك خخون باتاخي كم زمان معاكي هاسوي لنا دين قالي زدارك مساخي ولا خير خبكون عمنا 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 رزيني فقرخي عمنا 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 رزيني فقرخي مهورة تفكر سميعي في ليلات كتبتب وفيري كبر أي كلمات أنبيعي كتفكرني لهريري مزمور يتفكر سميعي ورورك سحل جديري عبن باتت وتقيري كتفكرني لهريري حرستا يتفكر سميعي عندي هزو وفرنا بقرات المريت وترو الخلم وفا أزمل زخعبت هقري ما تفكري هاي القري مساخ فغري علو خبري مساخ فغري علو خبري الليل لا لا سلام تخطاتلتنا إذا channel كما يتخونون تبوك تكونون ناي وتر تمنيتنا يو لومون نقول عالم فتشنا زيناتاتنا عنا زقدسو حبريتا فلتت ني كله تخطاتل ناي زمدبنا كحجز خلي زبلنا يوم محاري أقداس النزلوم تحسوتات حزنا لكم مسينا لنا سفيع زغونة انتنا انقص اللو حبريتان فلتت عندما كل ويو بغطبا بوت هدراوي بسلوا باستراتيجيكاوي زمدناتات كرختنا لايك مقبار سبورت مقبار سامودا تاب دمام سانا صنحو دونالد ترامب اي سومن اي سالسي نتهم كلهم انصار زخدون كل تي نسلك عوات ليتم حالت النزو تغاي يولو ديزابوينت قبرهم جميرلو ويون لبونك صبرهم جميرلو ازغا دونالد ترامب حما اصل زخونه وي كال اصل زخونه ديكونه ديمقراسي زبحال بغنزب زغزا كساب زخونه كل غزي اتي تراسب اتا حانت دمص غيرو عبد ليتاتن عبد بهجن تصبسب ام موداتا ايچو ذا حجن رياز لنا غدايا خدكون انتي سلا زغاطمها خمتو دلا تبليغم زيا كلها استفلا لي منقد كريكم كفتني مجمريا جن بزياس كان يجمر what's going on. Now let's tell you about Donald Trump's team. The full list is still in the making, but some key positions appear to be locked in, like Secretary of State, National Security Advisor, and the Border Control Chief. كم زنريو زلنا بحريت استفل عليو أبالات ويون كابينة ناتو كابينة مالت فتعمي تيم ويكا غانتا نايتي بريزيدنتيو سلازي كابينة زبحال نتسرح نسو كغبر زغل كله نابو ريبورت زغبرنا تقداي دما دسالتو مالتيوم سلازي كابينة تات كمرز كله أبت سرحتي انت عين السب زلو انت عين الرايا زلو انت عين تمكرو زلو انت عين أطمامتا زلو سب يمرز على العلا قدا سنتي زلو بو منصر دما استراتيجيناتو مسناي دونالد ترامب كم تزبلو زنبردي كون ويس منصاري كون كابينا كنتنبه ابزوبانا قال العلا قدا سنت كل ويزي بفلاي دما حج منيستر بدايتو سايز خون زلو اوريدي كونفيرم لنا خوني مصالو ابزوبانا ابترا كصوت كم زخلون قمتالو. These are the top officials in any government. So who has been chosen for these posts and what does it say about Trump 2.0? Let's start with the Secretary of State, basically America's foreign minister. It will most likely be this man, Marco Rubio. He's a senator from Florida. He ran against Donald Trump in 2016, but now he's a close ally. And his politics? Well, Rubio is a foreign policy hawk. He advocates aggressive tactics against American rivals, especially China, Venezuela, and Iraq. So Marco Rubio malet abkeltashen asartashidishtan عندما كان قنتنا دونالد ترامب زنبري بزح عرفن وردتنا من حد حدهم زيس أرارفو زنبريهم هذا كابتو ملالينا تدما نايوج نيو كان بلوه نايوج غوسغواسي دارغاتي عند لعلنا امريكا بحيلك الرغاغص الله زبل عينه اكايدا زلوم كمون اتوم نوج زعدمون زدفافون سنيترس حدا كابوميو እዚ ምምራፁ ድማ ንብዙሓት ደገፍቲ ናይ ዶናልድ ትራምፕ ኣብኡ ዓብ ተስፋ ገይሮም ዝነበሩ ዓብ ተስቢት ኣንቢሮም ዝነበሩ ነዚ ዓብ ስልጣን እዚ ነዚ ሰብ እዚ ክብ ምምራፁ
ናይ ብሓቂ ከም ዝተቆጥዑን ተስፋ ከም ዝቆረፁን ዝንገር ዘሎ ገለገሊኦም ድሮ አንጻሩ ካምፔይን እኳ ክንብሎ ንኽእል ኢና ግን ብተሪሩ ይነቕፍዎ ኣለዉ ነዚ ነገር እዚ ክቕይሮ ዝኽእል እንተኮይኑ እውን ብተሪሩ ይዛረብዎ ኣለዉ ዶናልድ ትራምፕ ብድሕሪት ቤላ ገይሩ ኢዱ ጠዊሑ ሒዝዎ ዘሎ ሰብ ከም ዘሎ ንፁር ኮይኑ ኣሎ ኩሎም እቶም ዝመርፆም ዘሎ ናይ እስራኤል ደገፍቲ እዮም ነተንያሁ እስራኤል ኣብዚ ማጋ ማለት እንታይ ማለት እዩ ትጭርሖ ናይ ዶናልድ ትራምፕ ማጋ ማለት ሜክ አሜሪካ ግሬት አጌን እዩ ነይሩ ነታ ማጋ ትብል ነታ ኣይ ድሕሪኦም ዘላ ኣይ ገይሮማ ሜክ እስራኤል ግሬት አጌን ዝብል ቲም እዩ ዝመርፅ ዘሎ ኢሎሞ ኩሉ ንእስራኤል ዘገልግል ንነተንያሁ ዘገልግል እምበር ንኣሜሪካ ክረብሕ ዝኽእል ኣይኮነን ስምዑ ኣብዚ ወላቶም ንነዊሕ ዝጎዝጎስሉ ከመይ ኢሎም ግምጥል ኢሎም ኣለዉ ምክንያቱ ናይ ብሓቂ ዲስፖይንት ዝገብር ኣካይዳ ስለ ዝተረኣየ እዚ ከዓ ብዙሕ ግዜ ኣብዚ ቻነል እንታይ ኢልና ዶናልድ ትራምፕ ብዙሕ ነገር ከምፅእ ይኽእል ግን ክሳብ ብገንዘብ ዝግዛእ ዘሎ ብዓት ገንዘብ ክሳብ ዝወሃበ ዘሎ مستعوت انتاي كجبر قون كل سبب قمت يجبرون يرو وحفش عزينو بلا زلنا حجي نتوش تاو قداينا أمريكا إمبر أبتكال قداي كوا كابنا وتسرحين لهن رينا. What are we even talking about? The problem, I think, is that Trump is magnanimous. He does want to bring people in and say, okay, you know, I forgive you for what you may have thought about me in the past, because that's what he should do. He should be forgiving. But he can't be so forgiving that he doesn't realize that his forgiveness is being used as a strategy to infiltrate, because that's exactly what's happening right now. This is an infiltration. These neocons hate you. Trump needs to hear this. Neocons. So እንታይም ዝብል ዘሎ ካንዲስ ኦውንስ ሓንቲ ካብቶም ዶናልድ ትራምፕ ከም ሕሱም ዝጎስጎሰትሉ ዝፃዓረትሉ ዝደኸመትሉ እያ ነይራ ድሮ ዲስፖይንት ክገብሮም ከም ዝጀመረ ወይ እውን ካብቲ ትፅቢቶም ወፃኢ ይኸይድ ከም ዘሎ ድማ እዚ ሓደ ህያው መርኣያ እዩ እዚ ኒዮካን ዝበሃል ወይ እውን ንውግእ ዝጉስጉስ ሰብ ሚኒስትሪ ጉዳያት ወፃኢ ክገብር ብምምራፁ ናይ ብሓቂ ነቶም ንዑ ዝደገፍዎ ሰባት ከምቲ ንሱ ዝብሎ ዝነበረን ክኸዶ ዝደሊ ዝነበረን ከምዘይ ከይድ ዘሎ እዮም ዝነግሩ ዘለዉ ኣይ ቲንክ እቲ ተራ ኣሜሪካዊ ኣይርድኦን ክብል ኣይክእልኒ ግን ክቕበሎ ዘይከኣለ ነገር ዘሎ እቲ ምርጫ ብገንዘብ ክሳብ ዝኾነ እቲ ዝተመረፀ ፕሬዚደንት ነቶም ገንዘብ ዝሃብዎ ከገልግል ግዴታ እዩ ካልእ ምርጫ ይረአን እዩ ኣብዚ እዋን እዚ ቢልዮናት ገንዘብ ሚልዮናት ገንዘብ ኢንቨስት እንድሕር ገይሮምሉ ነቲ ድሌት ናታቶም ከተግብር ግድን እዩ so what we see here right now ዝዓበየ ፋንድ ዝገብሮ ዝነበረ ዶናልድ ትራምፕ መን እዩ እስራኤላዊ ሰበይቲ እያ ተረዲኹም ኣለኹም ትገብሮ እስራኤላዊ መበቆል ዘለዋ ወላ ዘራርባ እውን ጥሩይ እንግሊሽ ዘይኮነት እያ ስለዚ ርዱ እዩ እንታይ ክገብር ከም ዝኾነ ድሮ ድማ ነቶም ቤዝ ናቱ ከብሎም ጀሚሩ ስለዚ ዝማርኮ ሩቢዮ ሓደ ካብቶም ንቻይና ግድን ክንቋፀር ኣለና ንኢራን ክንሃርማ ኣለና እስራኤል ድማ ድሌታ ክትገብር ኣለዋ ኣብቲ ፈለስጢማውያን ዝግበር ድማ ኩሉ ሓማስ ጥራይ ዝገበሮ ብምባል ኣዝዩ ተሪር መርገፂ ዘለዎ ንሰላም ናይቲ ዞባ ድማ ብዙሕ ሓጋዚ ክኸውን ዘይክእል ትሪእዎ ደሎም ኣሌክስ ጆንስ ቀደም ከይተመርፆ ከሎ ይብድህዎ ዝነበሩ ሓደ መጋበርያ ምዃኑ እቲ ዝሕዝን ክፋል ናይ ዶናልድ ትራምፕ በዓል እዚኣ ቱልሲ ትበሃላ ካብ ዲሞክራትስ ናብኡ መፅአን ብዙሕ ዝሕግዝኦ ዝነበራ ፖሊሲ ዝርድአን ገለመለ ንዓታትን ክገብር ነዚ ጉዳይ እዚ ይፅበይዎ ነይሩ ወይ እውን ቬቬክ ክገብሮ ትፅቢት ይግበረሉ ነይሩ ነዞም ኩሎም ገዲፉ ግን ናብዚ ነቶም ድሕሪ መጋረጃ ዘለዉ ንምሕጓስ ንሳቶም ተሓጊሶም እዮም ዋላ እቶም ዲሞክራትስ እዮም ተሓጊሶም ማርኮ ሩቢዮ ብምዃኑ ምክንያቱ ከም ናቶም መርገፂ ዘሎ ሓደ ፓርቲ ስለ ዝኾነ ብድሕሪ መጋረጃ ኩላቶም ሓደ እዮም እዩ ዝበሃል in terms of wanting to be liked, and so that is the hole that they see. Rubio's been kissing his ass for years now, but did stab him in the back. So has Lindsey Graham, and Rubio's obviously blackmailed, and we know the whole history of why. And I'm not saying he's not smart. I'm not saying he's not a good speaker. I'm not saying he hasn't been a big Trump booster for at least 2 years. But these are the people that tried to put Trump in prison. These are the people, at the end of the day, the neocons run the Democrat Party's foreign policy. They're the ones that want World War III. They're the ones that tried to get Trump killed twice. This is a life and death situation. So this is the hill to die on. We cannot let these people get into the administration. Major concern is something that we need to. እንታይ ኢና ንርኢ ዘለና ኣብዚ እዋን እዚ ኣብዚ ቻነል እዚ ብዙሕ ግዜ ብዛዕባ ዲሞክራሲ ክዝረብ ከሎ ምልክት ሕቶ ክንገብር ከም ዘለና ብዙሕ ግዜ ዝዛረብ ኣብዚ እቲ ዲሞክራሲ ብፍላይ ኣሜሪካ ንዓለም ክትሸጦ ትፍትን ፐርፌክት ዲሞክራሲ ከም ዘለዋ ህዝቢ ዝወከሎ መራሒ ከም ዝምረፅ እሞ ተመሪሑ ነቶም ዝመረፅዎ ህዝቢ ዘገልግል ነገር ከም ዝገብር ገለ እዩ ዝበሃል ኣብ ኩንነት ግን ከምኡ ይኮነን እቲ ኢሉዥን ብሎ እቲ ኣብ ርእስኻ ኢትዮሞ ዘለዎ ከምኡ ከም ዝኸውን ዘሎ ንኽትኣምን ዳኣሉ እምበር ኣብ ተግባር ነቶም ዓበይቲ ኮርፖሬሽንስ ነቶም ሰብ ገንዘብ ነቶም ሰብ ኢንቨስትመንት ዘገልግል እዩ ንኣብነት ቅልል ዝበለ ኤግዛምፕል ክበኩም እየ ዶናልድ ትራምፕ ብምምራፁ ካብ let's say ካብ 4% ኣውሒደ ዝብለኩም ዘሎ ካብቶም 4% ብዶናልድ ትራምፕ ኣብ ኣሜሪካ ዘሎ ካብቶም ዝመረፅዎን ዶናልድ ትራምፕ ካብቶም 4% ንላዕሊ ኣነ ኸሲበ ክኸውን ይኽእል እየ ስለምንታይ ፖሊሲ ናይ ዶናልድ ትራምፕ ንናተይ ኢንቨስትመንት ስለ ዝሕግዝ ኣሲምፕል as that ገለገለ ሰብ ብዘይ ገድስመን ተመሪፁ እቲ ካፒታል ዘለዎ ንሃብተመይ ክኸይድ
ዶናልድ ትራምፕ ድማ ነቲ ዘለዎ ወስኸሉ ሃቦ መሊስካ ይህብቱ መያ ፖሊሲ ናይ ዶናልድ ትራምፕ ስለዚ ተራ ሰብ ኣብ ካብ ኢድ ንኣፍ ዝነብር ዘሎ ደሞዝተኛ ተቆፂሩ ዝነብር ዘሎ ገለገለ እዚኦም ሰባት እምኻ ዝኾነ ይኹን ኢንቨስትመንት ኣብቲ ካፒታል ማርኬት ዘይብሉ እንተኮይኑ ዶናልድ ትራምፕ መፅኡ ዋላ ገለ መፅኡ ዝመፅእ ለውጢ የለን ንዓኻ I'm really sorry ከምዚ ሕማቅ ክስማዓኩም ይኽእል ወይ ስምዒታት ናይ ገለ ሰባት ክትንከፍ ይኽእል እዩ ሓቂ ብምስማዕካ ስምዒትካ ዝትንከፍ ተኮይኑ ፀገም ኣለካ ማለት እዩ ዶናልድ ትራምፕ ይምፃእ ካማላ ሃሪስ ትምፃእ እቶም ሰብ ካፒታል ኦኬ ዶናልድ ትራምፕ ብምፅኡ ንሰብ ገንዘብ ብጣዕሚ ይፅቡቅ ድሮ ምሳይ ተማሂርኩም ስቶክ ማርኬት ኢንቨስት ገበርኩም ትርእይዎ ኣለኹም ንሕና ንዶናልድ ትራምፕ ንፍተዎ ኣይንፍተዎ ፖሊሲ ናቱ የዋፅኣና እዩ ነቲ ገንዘብ ናትካ ይህብቲ ማካይዳት ዋይ ድማ እቶም ሰብ ገንዘብ ሰብ ሃብቲ ንዶናልድ ትራምፕ ክምረፅ ዝደልይዎ ዝነበሩ በቲ ኮይኑ በቲ ግን እቲ ንሱ ክገብረዮ ንኣሜሪካ ግሬት ክገብራየ ፅቡቅ ከምዚ ክገብራየ ዝበሃል ዝነበረ ኩሉ ድሮ ኣይሶመናይ ሳልስቲ ነቶም ደገፍቲ ናቱ ለይቲ መዓልትን ዝደኸምሉ ኣሌክስ ጆንስ እዩ ካንዲስ ኦውንስ እዮም ኩሎም እዚኦም ከም ሕሱም ዝጎዝጎዝሉ ሰባት እዮም ወላ ሓንቲ ከምቲ ናቶም እታ እንኮ ተሪፋ ዘላ ሕጂ ንኣርኤፍኬ እንታይ ስልጣን ይህቦ ይኸውን እዩ ኣርኤፍኬ ነቲ ናይ ጥዕና እንተዘይገይርዎ ተወዲኣ ኣላ እታ ጌም እውን ኦልሬዲ ንኣሜሪካውያን ናይ መወዳእታ ተስፋኦም ዶናልድ ትራምፕ ናይ መወዳእታ ተስፋኦም ይበሃል ነይሩ ናቲንግ ብዙሕ ዓበይ ትፅቢት ክግበር ኣይክእልን እዩ እቲ እንታይ ናይ ዓለም ነገር ዝምልከት ግን ብዙሕ ለውጢ ክህሉ ከም ዘይኮነ I think ካባይ ንላዕሊ ዝገለፃ ሰብ ከረይኩም ከስማዓኩም ድሕሪኡ ተመሊስና ክንሪኦኩም ፍትኒና ንሸይ መንስማ make sure we're loud about that. We get these things trending. Like we made a lot of noise about Mike Pompeo, but he's not the only one. And like I said, whoever floated his name is obviously still within close proximity to Trump. You know, at least we know that we have allies in Eric and Don, and they're going to have their father's ear. And they were Don at least was very vocally against Mike Pompeo on Instagram and those things. But I mean, Marco. ንንየተሉ ይኮናል ዋላ ብለሉ ይኮናል ግን ንቕየር ፖሊሲ ኩሉ ክኢሉ ኣይትበል ትዘገርም ኩሉ ዓበይቲ ተባሂሎም ዝኩሉ ዓይኑ ዝኩሉ ናለው ኣብ ከምዚ ኣመሰለ ናይ ህፃናት ፀወታ ፋይዳ ዘይብሉ ትርጉም ዘይብሉ ሳቶም ይኹን ካልኦት ዘይኮስሙሉስ እንታይ ከም ተሸምታ ይቆፀሉ ማለት እዩ ኣብዚ እዚኣ ዘረባ ክዛረባ ይደለየን ነይሩ ግን ንስማዕ እያ ቅድሚ ባይደን ትራምፕ ከሎ ኣታ ክውርሙ ቅይሩ የብልካ ዝሕሰብ ነገር ኣይኮነን ግን ኤንጌጅ ክንገብር ምእንቲ ስለምንታይ ኣይተማሃርኩም እንዲኹም ኣብ 80 ዓመት ዘይንብሎም ኢልና ፅሒፍና ኢና ንፈልጥን ሓደ ሜሞራንዱም ሰዲድና ማለት ስለምንታይ 80 ዓመታት ካ ኮይኑ ቀፃሊ ተፃብኦውን እዚ ኢልካ ተማኻኒየሉ ትኽእል ሞገስ ዝበሃል የብሉን ትንታነ ኣይኮነን ግምታት እውን ኣይኮነን ፋክቹዋል እዩ ካብ 1941 ክሳብ ዝሕጂ ዘለናዮ ግዜ ቀፃሊ ጉጉይ ፖሊሲታት እሞ ኩሉ እቲ ጉጉይ ፖሊሲታት ከዓ እናበርዓነ ዝኸይድ ስለምንታይ ክመሃሩ ይክእሉን መዘኻኸሪ ዝኾነ የድልዮም ክኸውን ተባሂሉ ተብልሎ ኣነ ዝገሮ ተዝክሮ ምስ ኩሉ ዝበልካዮ ከይሰማምዓሉ ክእል ግን ንመፅኢ ብሓባር ክንሰርሕ ንኽእል ኢና ኢሉ ፕረዚደንት ትራምፕ መሊሱ ማለት ክውርሙ ክእልዮም ቅይሩ ክእልዮም ኢልካ ትገብሮ እንተይኮነስ ኣታ ኣይፍለጥን እዮም ትጋገዩ ኣለኹም ምባልከ እንታይ ነብሩ ኣለዎ ምእንቲ ከተመዝግብ ኣብ ተባትሎ እንተይኮነስ ኣይፍለጥን እዩ ምክንያቱ ኣይቅየርን ኢልካ ንዘርዓኻዮ ካያይዳ እውን ኣይፋልካን ምባልስ እንታይ ነብሩ ኣለዎ ሕጊ ዝኸውን መን ፈልጥ ኢልካ ትገብሮ ነገር እዩ ድሕሪኡ ቀፂሉ ኣይቀፀለን ሓደ ምልክታት እውን ኣለዎ ዝገብርዎ ዘለዉ ጌጋታት ብፍላይ ኣብ ኣፍሪካ ብፍላይ ኣብ ከባቢና ዝዕዘቡ ዝተፈላለዩ ወገናት እውን ኣለዉ ኣብ ምውሳን ደረጃ ግን ቶም ዝውስኑ ናታቶም ሕልሚ ናታቶም ፋንታዝያ ዘለዎም ስለ ዝኾነ ካብኣቶም ክትፅበዮ ትኽእል ነገር የለን ንዓና ብቐጥታ ስለ ጥምተና ወይ ስለ ትምልከተና እዛ ዘረባ እዚኣ ብንፁር እገይን ሕጂ እውን ደጊሞም ኣለዉ ይገብሩ ዶ ኣይገብሩን ብዘይገድስ ግን ክትፍትን ኣለካ ትብል ኣገባብ ሕጂ እውን ተኸቲሎም ምስቲ ምምሕዳር ናይ ትራምፕ ኢንጌጅ ክገብሩ ድልውነት ከም ዘለዎም ይገልፁ ኣለዉ ብኸመይ ክፀልዎም እንታይ ዓይነት ለውጢ ክመፅእ እዩ ብሕጂ ኢና ክንሪኦ ብሓፈሻ ግን ዶናልድ ትራምፕ ንመለስ ኣብቲ ቲም ናቱ ክልተ ካልኦት ኣገደሲ ነጥብታት ክንርኢና ድሕሪኡ ኣብ ዘባና እውን ኣብ ባዕልን ደረጃ ዘሎ ኩነታት ክንርኢና He has questioned Chinese technology, Chinese industrial policy, and China's attempts to dethrone the US dollar. So Marco Rubio is very anti-China. And he's also very pro-Israel. He has refused to blame Israel for the civilian deaths in Gaza. He says it's 100% Hamas's fault. So Rubio, as foreign minister, would be a message to China, Israel, and Iran.
Then we come to Trump's second pick, Mike Waltz. He will be the national security advisor, most likely. Now, Waltz is a congressman from Florida. He's a retired army colonel, and he too is a China hawk. What's more, he's a co-chair of the India Caucus. What is the India Caucus? It's a group that promotes እዚ እውን እንተኾነ እቲ ማይክል ዎልትስ ዝበሃል ድማ እዚ ከዓ ካልኣይ ነቲ ናሽናል ሴኪሪቲ ኣድቫይዘር ናቱ ማለት እዩ ክልተ ንፎሬን ፖሊሲ ናይ ኣሜሪካ ልዑል ኣገዳስነት ዘለዎም ፖዚሽንስ ክልቲኦም ኣዝዩ ተሪርን ሕማቕን መርገፂ ኣንጻር ቻይና ዘለዎም መሪፅ ኣሎ ማርኮ ሩቢዮ ውፁእ ዝኾነ ኣንጻር ቻይና ነፍሲ ወከፍ ትዊት ዝገብራ ኣብ ኤክስ ንቻይና ትምልከትያ ኣንጻር ቻይና ዝተበገሰ ከምኡ ድማ ነታ ኣብ ላቲን ኣሜሪካ ዘለዎ ንበዓል ቬኔዙዌላ ድዩ ገለ ንምእላይ ድማ ልክዕ ብርቱዕ ዝኾነ መርገፂ ዘለዎ እዩ ስለዚ ብምቕፃል ድማ ከም ንሪኦ ዘለና ድማ እዚ ማይክል ዎልትስ ዝበሃል ዘሎ ድማ ከምኡ ማይክ ዎልትስ ማለት እዩ እዚ ከዓ ተሪር ዝኾነ መርገፂ ዘለዎ እንታይ ግን ይደሊ ኣብቲ ህንዳዊ ውቅያኖስ ዘለዎ ሃገራት ከም በዓል ህንዲ ድየን ጋሎት ተጠቂምና ንቻይና ንኮንቴይን ንምግባር ፓርትነርስ ናትና ክንዕብለና ዝብል እዩ ስለዚ ህንዳውያን ምናልባት ካብ ናይ ባይደን ምምሕዳር ዝሓሸ መፅኡ ኢሎ ብምባል ኢንጆይ ክሕጎሱ ይረኣዩ ኣለዉ ህንዳውያን እቲ ዝበለፀ ግን ምስ ቻይና ዘለዎም ኩነታት ፈቲሖም ተዝኸዱ እዩ ዝበሃል ግን ንመለስ እዚኣ ኩነታት እዚኣ ከላግባ ስለ ዝፍትን ዘለኹ ንስማ relations between India and the US. It influences Washington's policy vis-a-vis India. The India caucus is bipartisan. It has both Democrats and Republicans as members. And now the man heading it, co-chairing it, will be America's national security advisor. So this would be a message to India. Mike Waltz also serves on the Foreign Affairs Committee. He says the US needs to do more in the Indo-Pacific. If not, China may have the advantage. Now, both these choices make one thing clear. Trump 2.0 will focus heavily on China and not the ስለዚ እዚ ክልቲኡ ምርጫታት ንሪኦም ዘለና ዶናልድ ትራምፕ ኣንጻር ቻይና ተሪር መርገፅን ተሪር ኣካይዳን ክህልዎ ከም ዝኾነ ዘነፅር ኢና ንርኢ ዘለና ንገምጠላ ሕጂ ታሕቶ ቻይና ኸ እንታይ ይገብሮ ኣለዎ ወይ እንታይ ይበሃል is poised to set a new record for its trade surplus this year. And that puts Beijing further at odds with some of the world's largest countries. The near record trade surplus also heightens the global trade imbalance and So ቻይና ጆ ባይደን ን4 ዓመት ቻይና ቅድሚኡ ዶናልድ ትራምፕ ቻይና ይብሉ ነይሮም እንታይ ከጋጢሙ ቻይና ሬኮርድ ሌቨል ኤክስፖርት ናታ ክንቋፀር ኣለና እገዳ ክንገብረላ ኣለና ዕፅዋ ክንገብረላ ኣለና ታሪፍ ክንገብረላ ኣለና ክብሉ ከለው ቻይና ኣብ ታሪኻ ሓድሽ ሬኮርድ ኣመዝጊባላ ስ ድማ ትሬድ ባላንስ ወይ ከዓ ትሬድ ሰርፕላስ $1 ትሪልዮን በፂሑ ኣሎ እንታይ ማለት እዩ ቻይና ኤክስፖርት ትገብሮ ንደገ ትሰዶን ቻይና ንውሽጢ ተምፅኦን ምስ ኣጓደልካዮ ንደገ ትሰዶ $1 ትሪልዮን ናይ ካልኦት ናይ ወፃኢ ሸርፊ ሃብቲ ካዕቢታላ ማለት እዩ ልክዕ ከምዚ ብነፍስና ጌርና ክንግምቶ ተኮይና ኣታውላካ ደሞዝ ኣለካ ደሞዝካ ሽዑ ድማ ወፃኢ ኣለካ ወፃኢታት ትገብሮ ስለዚ እቲ ኣታዊታት ናትካ ነቲ ወፃኢታት ናትካ ሸፊኑ ክተርፈካ ከሎ ማለት እዩ ኣሜሪካ 5 ሳንቲም ኣይተርፋን እዩ ውሽጢ ኢምፖርት ትገብሮን ኤክስፖርት ትገብሮን ክትገብር ከላ ብቢልዮናት ዕዳ ኢኻ ትተርፍ ምክንያቱ ካብቲ ንደገ ትሰዶ ዝበዝሐ ንውሽጣ እዩ ዝመፅእ ስለዚ ትሬድ ደፈሲት ጥራዮም ዝብሉ ቻይና ኸ ብግምጣልዮም እዚ ኩሉ ታሪፍን ገለ እናተባህለ ከሎ $1 ትሪልዮን ትሬድ ሰርፕላስ ኣለዎም ስለዚ ምስ ቻይና ኣሜሪካ ሪሊ ዓቕማ ክትክል ኣለዋ this is a clear signal 4 ዓመት ጆ ባይደን ብዕፅዋ ብታሪፍ ብገለመለ ኩሉ ዓይነት መሕንቆታት ክገብሩላ ፈቲኖም ቻይና ግን ተገይራላ ሬኮርድ መመሊሲ ይውስቃለት ሰርፕላስ ቻይና ንዓለም ክሳዕ ክንደይ ከም ተገድስ በዚ ኢኻ ትሪኦ ኦፍ ኮርስ እዚ ንብዙሓት ሃገራት ክቆጥዕ ዝኽእል ኤውሮጳ ይኹን ኣሜሪካ ብጣዕሚ እዮም ክቆጥዑ ምክንያቱ ሃብቲ ናበይ ይኸይድ ከም ዘሎ እዩ ዝነግረካ ተርዲኹምሎም ክልተ ነጋዶ ኣለዉ ክልተ ሰባት ጉረባብቲ ኣለዉ እቲ ሓደ ካብቲ ሓደ ይገዝእ ማለት እዩ ስለዚ እቲ ገንዘብ ናበይ ይኸይድ ኣሎ እቲ ሓደ ውሑድ ትገዝኣልካ ስኻ ግን ብዙሕ ካብኡ ትገዝእ ስለ ዘድልየካ ተኮይንካ ገንዘብ ካብ ሙሉእ ናብቲ ብዙሕ ዝሸጠልካ ዘሎ እዩ ዝኸይድ ስለዚ ኩሉ እቲ ሃብቲ ናብ ቻይና ይኸይድ ከም ዘሎ እዚ ኩሉ ዘብለጭልጭ ተቕርፂ ኣብ ዓለም ንሪኦ ዘለና ኣብ ቻይና ንሪኦ ዘለና ካበይ ዝመፅእ ተልኩም ካብዚ ንግዲ ዝገብርዎ ዘለዉ ስለምንታይ ከምኡ ኮይኑ ብሉፅ ንብረት ብርትዓዊ ዋጋ ብፅፉፍ መንገዲ ይሰዱ ስለ ዘለዉ ዝበፅሑ ሃገራት ናይ ዓለም ድማ ብዚ ህዝቢ ዘለዎን ሃገራት ንብረት ናይ ቻይና እዩ ዘድልየን ናይ ኣሜሪካ የለ እንታይ እዮም ክገዝኡላ ማለት እዩ ስለዚ እዚ ክውንነት ኣሜሪካ ዋላ ትራምፕ ይምፃእ ዋላ ካሊእ ይምፃእ ነዚ ነገር እዚ ክቕይርዎ ዝኽእሉ ይኮን ምክንያቱ ቻይና ኦልሬዲ ስትራቴጂ ገይሮም ንነዊሕ ዓመታት ሰርሑ provokes President-elect Trump further. Now, the gap between China's exports and imports will reach about $1 trillion this year if the current rate of expansion is maintained in November and December. To put that into context, China's projected surplus will be equal to about half of the total GDP of Canada. The latest data shows that China's goods trade surplus reached a record high of $785 billion in the first 10 months, up over
16% from 2023. And that surplus so far this year was 12% above previous. So ዝኩሉ እገዳን ዝኩሉ ዕፅዋት እገዳ ኸይለ ዝኩሉ ታሪፍን መሕንቆታትን ገለና ተገበረሎም ቻይና ክንዲዚ ዓይነት ሓይሊ ከርእዩ ዝኽኣሉ ዶናልድ ትራምፕ መፅዩ ንዓዱ ጥራይ ክጎድእ ዝኽእል እምበር ንቻይና ክዓግድ ዝኽእል ኣይኮነን ምክንያቱ ቅድሚ ሕጂ ነጊርናኩም ነርና ኣብዚ ቪድዮ ምፅያልኩም ነይረ ቻይና ንግድናታ ካብ ኣሜሪካን ኤውሮጳን እናጉደሎታ እያ ትኸይድ ዘላ ናበያ ትገብር ዘላ ናብተን ብሪክስ ዝበሃል ሃገራት ናታ ኣዝያን ዝበሃል ሃገራት ላቲን ኣሜሪካ ኣፍሪካ ዝያዳ ናባተን እያ ኤክስፓንድ ትገብር ዘላ ማእከላይ ምብራቕ ዝበዝሕ ህዝቢ ኣውዩ ዘሎ ንብረቶም ድማ ኣብኡ ብቐረባ ክሽየጥ ዝኽእል እዩ ርትዓዊ ዋጋ እውን ስለ ዘለዎ ስለዚ ኣሜሪካ ክንዲ ምንታይ ግዒራ ክንዲ ምንታይ ተዛሪባ ክንዲ ምንታይ መራሕቲ ቀይራ ምስ ቻይና ብሰላም ክነብሩ ክእሉ ንቻይና ከነጥቅያ ኢና ድሕሪት ክመልሳ ኢና ዝብል ቲዮሪ ግን ኣይክሰርሕን እዩ ግን ቻይና ካብ ካልኦት ፍልይ ዘብሎም እንታይ እዩ ወታደራዊ እውን ምድላዎ ስለ ዘለዎም ወታደራዊ ዓይኑ እውን ክርዮም ኢና ንመለስ ኣብዚ focus. Whether it's trade or technology or chips, expect Donald Trump as president to ramp up the pressure on Beijing. And there's one more thing to note. Unlike Trump, Rubio and Walz are not isolationists. An isolationist is typically someone who opposes involvement in the wars and affairs of other countries. Donald Trump does that. He's an isolationist. But Walz and Rubio are not. Walz had asked Biden to redeploy soldiers to Afghanistan. And Rubio openly backs Ukraine. ከም ዶናልድ ትራምፕ ውግእ ኣብ ዝኾነ ይኹን ሰራዊቱ ክሰድድ ውግእ ኣብ ውግእ ድማ ኢዱ ክእቱ ዝደሊ ሰብ ኣይኮነን እዚኦም ክልቲኦም ግን ውግእ ክእቱ ኣሜሪካ ኢዳ ሰራዊታ ንክሰድድ ዝድግፉን ዝጉስጉሱን ሰባት እዮም ኒዮ ካውንስ ዝበሃል እዮም ስለዚ እዚ ድማ ክሳዕ ክንደይ ዶናልድ ትራምፕ ካብቲ በይዝ ንዑ ዝመረፆ ካብቲ ኩሉ ዝጎስጎሶ ጥሮ ኣይሶመናይ ሳለስቲ ከመይ ገይሩ ጠሊምዎም ኣሎ እዚ ዲሞክራሲ ዝበሃል ኣብ ዓዲ እንግሊዝ ከምኡ እዩ ኣብ ኤውሮጳ ከምኡ እዩ ኣብ ኣሜሪካ ከምኡ እዩ ብገንዘብ ክሳብ ትብረፅ ዝኾንካ ولا حنت كتجبر هاي تخلني خا أتقرب حاز ندتهم جنزب ذهب خا أتقرب كتكيد هاي تخلني خا فلذي كم زين رياضة لنا بتقين بت إذا هجت حدا كفالة رأيكم زلوا تخالك كفالة سنة هلا كريكم تزلوا جود مالتيو زي بحدا ملك عسل زرعنا كل تترينا رينا لنا منيسر مكل خال غير وزلوا دما نفس زخالة سأقام زلوا وين. Now both men have recently diluted their positions to match Trump, but their past record is quite different. It was interventionist, not isolationist. Perhaps some relief for Europe and Ukraine there. And now the final foreign policy pick, the US ambassador to the United Nations. Trump has selected a congresswoman, Elise Stefanik. She doesn't have a lot of experience, but she's a staunch ally of Donald Trump. She shot to fame earlier this year when she grilled college principals for... ab UN زمرت دونالد ترامب مريض وازلو ناب UN وكيلنا أمريكا ab UN تغلال بشم إسرائيل التمحلية كم دما أمباسادر ناي دونالد ترامب ناب إسرائيل زخيد دما تويست بانك زبال معرباوي كفال ناي فلسطين مريت ناي إسرائيل يلوزا أمنيو سلزي أيكونن two state solution نخزاربو تي مريت فلسطين ماويان زغمط وزلو إسرائيل زقباي مريت ناي إسرائيل زبلو بوليتيكانياتاتيو أمتي زلو سلزي بحفشة نريو زلنا تي دبهال دلو أبزن ترغيبا كم تعلقم أني إسرائيل مريت وزلو كلهم بقى كلهم إسرائيل كدقفوا زخولهم برزقون يكون لوتي كم تزخولوا مرحتي أي جبرنا له زغامالتي completely بإسرائيلويان تجزيو كم زلوا دونالد ترامب كم معلتنا معلتي ناتجهده يمزعلوا زغام أبا ده بحق دي نتي زبحال زلوا لوتي كم تعلم زخل ويون نتي زمني وزلوا نجارات نمزع كنا متى ترى خطواتي خل wants to take the stage and talk about dual loyalty is dead wrong. What this organization represents, what Western civilization represents today, is an understanding that Zionism and Americanism are the front lines of Western civilization. እዚ ድማ ሚኒስትር ምክልኻል ገይሩ መሪፅዎ ዘሎ ሰብ እዩ ኣብ ፎክስ ትበሃል ቻነል ናይ ቴሌቪዥን ቻነል ኣብኡ ከም ጋዜጠኛ ከም ኮሜንቴተር ትሰርሕ ዝነበረ እዩ ዶናልድ ትራምፕ ብዙሕ ቲቪ ስለ ዝርኢ እቲ ዝሪኦ ቲቪ ድማ ብዙሕ ግዜ ፎክስ ኒውስ ስለ ዝኾነ ኣብኡ ዝሰርሑ ኣብ ዝሓለፈ ምምሕዳሩ ይኹን ሕጂ እውን ብዙሓት ናብኡ ዩቲዩብ ከም ዘለዎን ነዚ ሰብ እዚ ድማ ሚኒስትር ምክልኻል ናይ ኣሜሪካ ገይርዎ ኣሎ ንብዙሓት ሰባት ድማ ኣሰንቢድዎም ኣሎ እንታይ ይብል እዩ ናይ ኣይሁዳውያን ሙሉእ ብሙሉእ ጽዮናውያን ነቶም ጽዮናውያን ዝበሃሉ ንዓታቶም ንኸገልግል ድሉው ምዃኑን ብኩሉ መንገዲ ኣብ ናቶም ታሽሚድ ይዛረብ ዘሎ ስለዚ ኮምፕሊትሊ እቶም ናይ እስራኤል ሎቢ ግሩፕ ኤይፓክ ዝበሃል ንመንግስቲ ናይ ዶናልድ ትራምፕ ሙሉእ ብሙሉእ ንክልቲኡ ካ ተቆፃፂሮን ይርገርመኩም ካማላ እንተ ትመፅእ ብሙሉእ እሶም እዮም ሒዞም ነይሮም ስለዚ እቲ ናይ እስራኤል ሎቢ ግሩፕ ዝበሃል ንኣሜሪካ ኣብ ኢዱ ኢትዋ ኣሜሪካ ካብኡ ክትወፅእ ኣይትኽእልን እያ
ብዴሞክራትኩም ሪፐብሊካን ትኩን ግድን ኣብ ሰኔት ኩን ኣብ ባይቶ ንኩሉ ተቆጻጺሮም እዮም ካብኦም ወጻኢ ክትገብሮ ትኽእል የብልካ ብሓደ ወገን ተኮይኑ እኮ በቲ ሓደ ዝመፁ ምተዓወተ ትብል ግን ብክልቲኡ ዝመፁ ካማላ ፋን ዝገብርዋ ዝነበሩ ብዙሓት ሰብ እዮም በቲ ሓደ ድማ ሳቶም እዮም ስለዚ ኣብ ክልቲኡ ተመቂሎም ከምዚ ኣዝዮም ዝፃልኡ ግን ኣብ ድሕሪ መጋረጃ ግን ሓደ ዓይነት ፖሊሲ ንረብሓ ናይ እስራኤል ከም ዝሰርሑ እዮም ዝገብርዎም ዘለዉ ኣብዚ ራእይዎም ሕጂ ክሳዕ ክንደይ የማርሩ are surprised. Some people on Capitol Hill have no idea who he is, apparently. But one of the key things about Pete Hegseth, in addition to the fact that he is pretty close to Trump, one of the more notable things about him is that we know, based on reporting and what he said publicly, that he pressured Trump to pardon Eddie Gallagher, who was accused of war crimes. He pressured Trump privately and publicly. This is the kind of thing that I think makes him a bit of a controversial pick. So እንታይም ዝብል ዘለዉ እዚ ሰብ እዚ ፔተር ሃግስ ትበሃል ዘሎ እዚ ሕጂ ሚኒስትር ምክልኻል ክኸውን ዝብልዎ ዘለዉ ሙሉእ ብሙሉእ ንዶናልድ ትራምፕ ዝበሎ ክሰምዕ ዝኽእል ሰብ እዩ እዮም ዝብልዎ ዘለዉ ንዑ ክግዘዞ ዝኽእል ዝበሎ ክገብረሉ ዝኽእል እዩ ዝበሃል ዘሎ ብሓፈሻ ዶናልድ ትራምፕ ዝመርፆም ዘሎ ሰባት ሓንቲ ረቋሕያ ዘላቶም ንኩሎም ተተሓዙ ምሳ ድማ ሙሉእ ብሙሉእ ናብ እስራኤል ዝተንበርክኹ ሰባት ንነተንያሁ ድሌቱ ክገብርሉ ዝኽእሉ እዮም ዳትስዋይ ድማ ቤንያሚን ነተንያሁ ክሳብ ዶናልድ ትራምፕ ዝመፅእ ኣዝዩ ዝፅበ ዝነበረ ምናልባት እቲ ናብ ኢራን ክግበር ዝኽእል ድዩ ናብ ካልእ ዓለም ክግበር ዝኽእል ስጉምትታት ብሕጂ ክግበር ዝኽእል በቲ ኮይኑ በቲ ግን ናይ ብሓቂ ኣብ ናይ እስራኤል ዝተንበርከኸ መንግስቲ እዩ ዶናልድ ትራምፕ ዝሃንፅ ዘሎ ናፃ ንኩሉ ካብ ኩሉ ናፃ ዝኾነት ሜክ ኣሜሪካ ግሬት ገለገለ መለ እናተባሃለ እዚ ኩሉ ፋራን ፈኸራን ጃህራን ኣብ መወዳእታ እዚኣ ንሪኣ ዘለና እያ ትኸውን ዘላ ዳትስዋይ ድማ ፖሊሲ ናቶም ክቕየር ይኽእል ዳይክልን ኢሉ ፕሬዚደንት ኢሳያስ ክዛረበ ፀንሐ ብዙሕ ግዜ ዶናልድ ትራምፕ ካብቲ ኩሉ ናይ ጆ ባይደን ዝሓሸ ኣካይዳ ክህልዎ ከም ዝኽእል እዩ ዝነገር ናብ እስራኤል ክቕየር ከም ዘይክእል ብዙሕ ግዜ ነጊረኩም እያ ኣብ እስራኤል ዘሎ ኣካይዳ ብፍፁም ለውጢ ክህልዎ እዩ ዝብል እምነት የብለይ ኣብቲ ናይ ዩክሬን ግን ስቲል ንፁር ኣይኮነን ዘሎ ንቻይና ተሪር መርገፂ ክህልዎ እዩ ብዛዕባ ሰራዊት ናቱ ክዛረብ ከሎ ብዛዕባ እቲ ወታደራዊ ዓቕሚ ናቶም ክዛረብ ከሎ ስምዕዎ ኣብዚ The Pentagon is in the book the exact amount of years, but in the past X number of years, 10, 12, 15, the Pentagon has a perfect record in all of its war games against China. We lose every time inside the Pentagon war games. We know what our real capability. You see, we didn't even get to this part of the war. Sometimes even zalazi, a Pentagon of the Minister Bakhalnatna. war games ዝበሃላሉ እዚ ኻዚ ልምምድ ናይ ኩናት ማለት እዩ ሓቀኛ ኩናት ከም ትገብር ዘለኻ ትገብሮ ልምምድ እዩ ኣብ ነፍሲ ወከፍ ኣብ ዝሓለፈ 12 ዓመት ገለ ዝገበርናዮ ልምምድ ኣንጻር ቻይና ኣብ ነፍሲ ወከፍ ልምምድ ንሕና ኢና ነስዓር ቻይና ድማ ይስዕሩ ኢልዎ እዚ ብኻላ ዘራርባ ቻይና ክስዕርዎም ከም ዝኽእሉ ፅቡቅ ገይሮም እዮም ዝፈልጡ ኩናት ፊት ንፊት ተተገጣጢሞም ኣብ ልምምድ ናትካ ክስዕራ ክትክእል ኣለካ እንተወሓደ በዛ ኣብ ልምምድናትና ኣብ ነፍሲ ወከፍ ንገብሮ ንሕና ኢና ንስዓር ብላሎ ዓቕምናትና ምስ ቻይና ከም ዘይወዳደር ንፈልጥ ኢና እዩ ዝብል ዘሎ warriors. I mean, the military-industrial complex, the way we procure weapon systems, we're always the way our system works, the way our bureaucratic system works, where the speed of weapons procurement works. We're always a decade behind in fighting the last war, whereas China, we have, what did Rumsfeld say? You go to the war to the army you have. We have the army. China's building an army specifically dedicated to defeating the United States of America. That is their strategic outset. Take hypersonic missiles. So if our whole power projection platform is aircraft carriers and the ability to project power that way strategically around the globe, and yeah, we have a nuclear triad and all of that, but a big part of it. And if 15 hypersonic missiles can take out our 10 aircraft carriers in the first 20 minutes of a conflict, what does that look like? ንሕና ንገብሮ ዘለና ኣገባብ ኣፅዋር ናትና ፕሮኪርመንት ናትና ከመይ ጌርና ኣፅዋር ንገብር እቲ ዘረባ ድማ ቢሮክራሲ ኣለዎም ሓደ 10 ዓመት ይወስድ ዘለና ሓደ ኣገዳሲ ኣፅዋር ንክንገብሮ እቶም ኮርፖሬሽንስ ንክገብራ እቲ መንግስቲ ኮንግረስ ከፍክት ገለ ክገብር 10 ዓመት ይወስደሉ እዚ ማለት ኩሉ ግዜ ነቲ ንዳለወሉ ዘለና ኩናት ኩሉ ግዜ 10 ዓመት ድሕርና ኢና ንዳሎ ኢሉ ቻይና ግን ኩሉ ግዜ ካልኩሌሽን ናቶም ኢሚዲየትሊ ንቻይና ኣሜሪካ ከመይ ጌርና ነውድቓ እዮም ዝሓስቡ ኢሉ ሓደ ካብኡ ድማ ኣብነት ከበኩም ኢሉ ንቻይና ንምህራብ ወይ ንምፍራሕ ንጥቀመሉ ተን ኤርክራፍት ካሪየርስ ዝበሃላ ተን ዓበይቲ መራኽብ ነፈርቲ ፅዒነን ዝኸዳየን ኢሉ እሳተን ብአን ጌርና ኢና ንቻይና ከነፈራርሃ ንኽእል እምበር ካብ ኣሜሪካ ተበጊስና ይኮንና ክንሃርማ ኢሉ ነዚአን ኣብ ነፍሲ ወከፍተን መራኽብ ናትና 10 ሃይፐርሶኒክ ሚሳይል ተሰዲዶምልና ሃይፐርሶኒክ ማለት ብራዳር ብቐሊሉ ክትሕዞ ዘይትኽእል ማለት እዩ እዘን ነፈርቲ እዚአን ዓንየን ኣለዎ ማለት ኢሉ ተወዲኣ ኣላ ታገይም ከመይ ጌርና ኢና ምስኦም ክንወዳደር
እዚ ዘብሎ ዘሎ ድማ ካብ ዜሮ ተበጊሱ ይኮነን ክምለሳ ኢና ዘዘረባናቱ ስምዑ ኣብዚ Largest air show officially opened on Tuesday with Beijing showcasing its growing military might to potential customers and rivals alike. It's a show of strength for China. The star of Air Show China, held in the southern city of Zhuhai this year, is the new J-35A stealth fighter jet. ቻይና ክሳዕ ክንደይ ርቀት ኣብ ዓውደ ኩናት ትፈጥር ከም ዘላ ካብ መዓልትና መዓልትያ ሓድሽ ኣናውስመንት ትገብር ዘላ ኣብ ድሮናት ዝወዳደራ ሓይሊ የለን ክበሃል ከሎ ኣብቲ ናይ ኮንቨንሽናል ወር ወይ እውን ኣብቲ ኖርማል ውግ ድማ እዚ ናተን ብራዳር ብቐሊሉ ዘይረኣያ ስታልስ ዝበሃላ ነፈርቲ ኩናት ብናይ ኣሜሪካ ኣቆፃፅራ F-35 ዝበሃላ ተን ሌተስተን ዝበርትዓ ነፈርቲ ዝብልወን ምስአን ዝወዳደራ ኣዝየን ሓይላት ነፈርቲ ኣብ ኤር ሾው ናይ ቻይና ንምርኢት ቀሪበን ኣብ ቅድሚ ህዝቢ ድማ ቀሪበን ማለት እዩ ስለዚ ቻይና ብኩሉ ዓውዲ ኣሜሪካ ንክትምክታ ንክተውድቃ እንተ ናብ ኩናት ገፁ እንድሕር ኮይዱ ቻይና ድልውነት ከም ዘለዋ ብቁጠባ ጥራይ ዘይኮነ ብወታደራዊ ዓይኒ እውን ንክትዕንዋ ዓቕሚ ከም ዘለዋ ዓቕማ ፕሮጀክት ክትገብር ድሕር ትብል ዘላ ሃገር ኣይኮነት Find out more about this stealth fighter. The J-35A is a stealth fighter jet and its capabilities have also been shrouded in secrecy so far. Little is known about its performance or its capabilities, although it superficially resembles the Lockheed Martin F-35, which is used by the United States. One noticeable difference is that the F-35 is powered by a single large turbofan engine, while the J-35A has twin engines. Now, according to reports, the J-35A jets may use domestically designed WS. So, بحفش زي أنا فريت نرياد لنا بقلل زبالة ديتيلز ركزات نايتركت نايتنفرتي مودار تكونه China مبل كالاي زي ستالس بهالدلو تكنولوجي مبل كالا عين جنريشن نفرتي تفرز الله أمريكا تن F-35 تراين كمو أبزيجن ريوزلنا J-20 بهالون علوم J-35A بهالون علوم سلزي ቻይና ናይ ብሓቂ ሓያል ወታደራዊ ዓቕሚ ረቂቕ ወታደራዊ ዓቕሚ ሰፊሕ ዝኾነ ወታደራዊ ዓቕሚ ብፍላይ ድማ ናብ መራኸብ ክንመፅእ ከለና ድማ ቻይና ንኣሜሪካ ክትወራ መደብ የብላ ዝኾነ እትገብሮ ንኣሜሪካ ንምውራር ኣይኮነን ነፍሳ ንምክልኻል ስለ ዝኾነ እቲ ዘለዋ ሓይሊ ባሕሪ ኣሜሪካ ክትወዳደሮ ይትኽእል እያ መራኸብ ተፍርዮ ዘላ ናይ ዓለምና ዝዓበየ መራኸብ ተፍርክ ሃገር ቻይና እያ ምስ ቻይና ክወዳደር ዝኽእል ኢንዳስትሪያል ቤዝ ዘለዎ የለን ኣፅዋር ንምፍራይ ኣብ ውሽጢ መዓልቲ ክንደይ ኣሽሓት ሃይፐርሶኒክ ሚሳይል ከተፍርኽ እንትኽእል እዩ ዝንገር ስለዚ እቲ ማኒፋክቸሪንግ ኬፓቢሊቲ ናይ ቻይና ኣሜሪካ ብምንም ተኣምር ማሽ ክትገብሮ ይትኽእል እያ ንናይ ራሻ ከማ ክትወዳደራ ይከኣላትን ኣላ ስለዚ እዚ ኩሉ ንቻይና ንኩሉ ከዓ እንታይ ይብለኩም ዘኒና እዚ ናይ ወታደራዊ ዓይኒ ጥራይ ዘይኮነስ ብቁጠባ ዓይኒ ብክልትዩ ወታደራውን ብቁጠባውን ኣዝዩ ሓያል ሃገር ኢና ንዛረብ ዘለና ምስ ግዜ ድማ መመሊሱ ክሕይል 13 engines, and these engines then may be upgraded to WS-19 engines. With the unveiling of the J-35A, China has become the only country, other than the United States, to have two stealth fighters in action. According So ከምዚ ንሪኦ ዘለና ቻይና ኣብቲ ናታ ክልተ ስታልስ ፋይተርስ በሃላ ብራዳር ክትርአን ዘይትኽእል ክትሕዛን ዘይትኽእል ክልተ ጀነሬሽን ወይ ክልተ ዓይነት ነፈርቲ J-35A ዝበሃል ከምኡ ድማ J-20 ዝበሃላ ነፈርቲ ንዓውደ ኩናት ዘዳለወት እያ ኦፍኮርስ ራሽያ ኣብቲ ኤር ሾው ናታ እቲ SU-57 ትበሃል ኣብ ውድድር ቀሪባ ብዙሕ ኣድናቆት ከም ዘትረፈት እውን እዩ ዝንገር ስለዚ ወታደራዊ ዓቕሚ ናይ ቻይና ምስ ወታደራዊ ዓቕሚ ናይ ራሻ ናይ ቻይና ኣብ ወረቐት ክኸውን ከሎ ናይ ራሻ ድማ ኣብ ተግባር ዝሰርሕ ዘሎ ኣፅዋር ኮምባይን ተጌርካዮም ቁጠባውን ፀጋታቶምን እቲ ዝምድና ናቶምን ብሓደ ብምልጋብ ዶናልድ ትራምፕ ዝገበረ እንተገበረ ዝበለ እንተበለ ነዚኦም ንሃገራት እዚኣቶም ክብድሆም ኣይክእልን እዩ ንኣሜሪካ ጥራይ መሊሱ ክገድስ ዝኽእል ኣብ ዝብል መደምደምታ እዩ ኩናት ኩሉ ግዜ ብቁጠባ ኢኻ ትዋግኦ ቁጠባ እንተለካ ጥራይ ኩናት ዝቕፅል ኩናት ክትዕወት ኮይንካ ድማ ነፍስኻ ዝኽኣልካ ሃገር ክትከውን ኣለካ ንኣብነት ራሽያ እዚ ኩሉ ገዳ ከለዎም ስለምንታይ መናብሮ ናይቲ ህዝቢ ዘይተበላሸወ ተልካ ነዳዲ ካብ ዓዶም እኽሊ ካብ ዓዶም ፀጋታት ካብ ዓዶም ኩሉ ዘድልዮም ኣብ ዓዶም ኣለዎም ዝደልይዎ ቴክኖሎጂ ገለመለ ድማ ምስ ቻይና ይረኽቦ ኣለዉ ካልእ ሃገር ከምዚ ዓይነት ክወርዳ ከሎ ከም ኤርትራ እቲ እገዳ ክሳዕ ክንደይ ከም ዝጎዳእና ክሳዕ ክንደይ ስምብራት ከም ዝገደፈልና ይገድፈልና ከም ዘሎ ርኢና ኣለና ስለዚ ሃገራት ነፍሰን ክኽእላ ቻይና ድማ እቲ ብቁልጡፍ ትጎዮ ዘላ ኣሜሪካ ብዝኾነ ይኹን ከተድመዓሎም ከም ዘይትኽእል ነፍሶም ሙሉእ ብምሉእ ንምቁፅፃር ካብቲ ቁፅፅር ናይ ቻይና ካብቲ ኣሜሪካ ክትፈጥረሎም ትኽእል ሽግርን መከራን ነፍሶም ንኸውፁ እዮም ዝጓዩ ዘለዉ በንፃሩ ኣሜሪካ ናብ ቻይና ገፃ እትገብሮ ፈተነታት ንነፍሳ ክጎድእ ከም ዝኽእል ዝያዳ ንሳ ክትጉዳእ ከም ትኽእል ክትገብር ኣለዋ እዩ ዝብል ዘሎ ንመለስ ኣብዚ ሕጂ ንስማ needs to be understood is that the United States is in a unique historical situation. And the kind of activity toward China that you see
is mostly a consequence and a reflection of the problems of the United States at this point. There are some interests here in the United States who are very eager to have good economic relationship with China, to trade, to invest, to move capital back and forth. That is largely the view of big business in the United ብሓፈሻ እንታይ ዝብል ዘሎ ፕሮፌሰር ሪቻርድ ቻይናን ኣሜሪካን እቲ ፖለቲከኛታት ብኣፎም ዝግዕርዎ ገዲፍና ካምፓኒታት ናይ ኣሜሪካ ብዘይ ቻይና ክነብራ ይከኣላን እየን ዝብል ብሕፅር ትበለ ኣፕል ካብ ቻይና ውፂናኩም ኣለና እንተኢሎሞም እዚ ኩሉ ማርኬት ካፒታላይዜሽን ናቶም ናብ ትሪልዮናት ኣትዩ ዘሎ ኣብ ሓፂር ግዜ ቅሪብሊው ኢሉ 1 ትሪልዮን ወይ እውን ክንደይ ማርኬት ቫልዩ ሉስ ክገብር ክእል ኢሉ ምክንያቱ 1.4 ቢልዮን ህዝቢ ዘለዎ ሃገር ካብቲ ዕዳጋ ተሰጊጎካ ኣለኹ እንድሕር ኢልካ ወዲእካ ኣለካ ኢሉ ወዲእካ ኣለካ ነተን ዓበይቲ ኮርፖሬሽንስ ናይ ኣሜሪካ ኣብ ሓደጋ ይኮርደን ስጥራይ ዘይኮነካ እቲ ናይ ምግዛዕ ዓቕሚ ናይቲ ህዝቢ ናዓበየ ዝኸይድ ዘሎ ቁጠባ ናይ ቻይና ናዓበየ ክኸይድ ከሎ ናይ ምግዛዕ ዓቕሚ ናይቲ ህዝቢ ድማ ናሓየለየ ዝኸይድ ስለዚ ቻይና ካብ ኣፅዋራ ንላዕሊ እቲ ዕዳጋ ናታ ዝለዓለ ፅልዋ ክህልዎ እዩ እዚ ከዓ ብመንፅር ክንምንታይ ኣብዚ ኣብቲ ናይ ቁጠባ ክንዛረብ ከለና እሞ ከተመሊሰ ከርእየኩም እየ እዚኣ Its reliance on exports to boost growth and offset deflation worries at home. Several European and South American countries have already imposed tariffs on steel and electric cars imported from China. To add to the fears, Trump's second term could mean larger tariffs on. The US is the biggest component of China's trade surplus. The European Union and ASEAN nations are also running big deficits with China. In anticipation of further trade wars to come, foreign funds are already withdrawing from China. So, ኩለን ሃገራት ኤሮጳ ይኹና ኣዝያን ይኹና ኩለን ሃገራት ትሬድ ደፊሲት ኣንጻር ቻይና ኣብ ንግዲ ክሳራ ከም ዘለወን ዝያዳ ካብ ቻይና ንብረት ደምፃ ሰንየን ንቻይና ዝያዳ ዝሰዳ ይኮናን ካብ ቻይና ብዙሕ ንብረት ደምፃ ንሰን ስለ ዝኾና ዝያዳ ኣብቲ ንግዲ ክህሰያ ዝኽእላ ንሳተን እየን መነባብሮ ኣብ ዓደን ማለት ዝበፅሐ ዘን ሃገራት እዚኣተን ንብረት ካብ ቻይና የምፃእ ክንብል ከለና ኣብ ቻይና ታሪፍ እንድሕር ኣውሪዶም እንታይ ክኸውን እቲ ንብረት ክኸብር እዩ ማለት እዩ መነባብሮ ናይቲ ህዝቢ ድማ ኢንፍሌሽን ክሃርሞ እዩ ስለዚ ኩባያ ማንካ ድስቲ ገለመለ ኩሉ ትደልዮ ዘለካ ካብ ቻይና ዝመፅእ እንተኮይኑ ታሪፍ ኣብ ልዕሊ ቻይና እንድሕር ገይሮም እቲ ትገዝኦ ዘለካ ንብረት ብምሉእ ዋጋ ክውስኽ እዩ ምክንያቱ እቲ ታሪፍ ኩሉ ግዜ እቶም ሰብ ድኳናት ናብቲ ዓሚል እዮም ዘሕልፍዎ ዓሚል ድማ ብኽቡር ነቲ ንብረት ክገዝኦ ይግደድ ስለዚ ድኽነት ድማ መሊሱ የስፋሕፍሕ ቁጠባዊ ሽግር ድማ ይዓቢ ስለዚ ኩሉ እቲ ታሪፍ ዝገብሩ ተገምጢሉ ንመን ይከሃሲ ነተን ሃገራት ከም ዝገብራ ዘለዋ ንኣሜሪካ ይኹን ኤሮጳ ንዖም ይከሃሲ ዶናልድ ትራምፕ ድማ ነዚ ኣብዚ ክገብሮ ዝኽእል ውሕድ ነገር ጥራይ ዘለዎ ንመለስ ኣብዚ እዚኣ ሓንቲ ኣገዳሲ ዜና ክንርኢና The Taliban-led government in Afghanistan has expressed a desire to have a fresh start with the United States under President-elect Donald Trump, with an eye on reclaiming over $9 billion in frozen foreign exchange reserves, according to a report by Bloomberg. The statement, made by Taliban political ጣሊባን ናይ ኣፍጋኒስታን መርሕነት ዘሎ ኣሜሪካ ድማ ን20 ዓመት ንኣፍጋኒስታን ዲሞክራሲ ክንገብራና ኢሎም 20 ዓመት ምስኡ ተቃሊሶም አንጻሩ ተቃሊሶም ተሳዒሮም ምስ ገደፍዎ ጣሊባን ናብቲ ስልጣን ኮፍ ኢሉ እንታይ ይብሉ ኣለዉ ምስ ኣሜሪካ ፅቡቅ ዝምድና ንክንገብር ድልውነት ኣለና ኣብ ደገና ክፈትዩ ኣሜሪካ ምሳና ይህም ክትብል ትኽእል ተኮይና ኢሎም ናብ ዶናልድ ትራምፕ ፃውዒት ኣቅሪቦም ኣለዉ $9 ቢልዮን ዝትመን ሃብቲ ናይ ኣፍጋኒስታን ኣብ ባንክታት ናይ ኣሜሪካ ተዓሽግሎ ልክዕ ከምቲ ናይ ራሽያ 300 ቢልዮን ዓፅዮሞ ዘለዉ ኩለን ሃገራት ከም ኣጋጢሞን ዘሎ ኣሜሪካ ዘይገንዘባ ናይ ካልኦት ገንዘብ ብሰንኪቲ ናይ ዶላር ዕብለላ ንብዙሓት ሃገራት ንገንዘብካ ከም ዘይትጥቀመሉ እያ ትገብረካ ኤርትራ ንባዕላ ክንደይ ንብረታን ክንደይ ገንዘባን ኣብ ዝተፈላለዩ ሃገራት ናይ ኤውሮጳ ተዓፅዩ ከም ዘሎ ምናልባት ወግዓዊ መግለፂ ተዋሃበን ግን ብዙሕ ግዜ ከምኡ ከም ዝበሃል ኣብዚ እውን ኣቅሪበልኩም ነይረ ስለዚ ኣፍጋኒስታን ድልውነት ኣለና ምሳኹም ክንመያየጥ ከም ሃገር ንሃገር ሓበራዊ ስራሕ ንክንገብር ትብሎም ኣላ በዓል ቻይና በዓል ራሽያ መርሓባ እናበሎም ተቀበልዎም ኣሜሪካ ግን ኩሉ ግዜ ብድሕሪ መጋረጃ እቶም ብድሕሪ መጋረጃ ዘለው ሰባት እንታይ ይደልዩ እዩ እምበር እዚስ ጽቡቅ ዘረባይ ነይሩ Office head Mohammed Suhail Shaheen calls on the incoming Trump administration to reciprocate their offer for a new chapter in He further added, "We want all the Afghanistan bank reserves to be unfrozen and returned to." ስለዚ ኣፍጋኒስታን ምስ ኣሜሪካ ዝርክብ ክትገብር ክትዘራረብ ልዕሊ ኩሉ ድማ ዘለዋ ሃብቲ ተታሒዙ ዘሎ ንክምለሰላ ሕቶ ኣቅሪባላ ኦፍኮርስ እዚ ነገር እዚ ብቀሊሉ ክግበር ዝኽእል ኣይኮነን ዶናልድ ትራምፕ ኣብ ትሕቲ ፅልዋ ዓብ ፅልዋ ናይ እስራኤል ድማ እስራኤል ትደልየ እምበር ኣሜሪካ ዶናልድ ትራምፕ ዝደልዮ ጥራይ ክኸውን ከም ዘይክእል እውን ግምት ምሃብ የድሊ ኣብ ዞባና እናመፀና ክመፅእ ከለና በዚ ንጀምር 11th U.S. Central Command forces successfully repelled
multiple Iranian-backed Houthi attacks during a transit of the Bab al-Mandeb Strait. So እንታይ ዝብል ዘሎ ሚኒስትሪ ጉዳያት ወፃኢ ኣፈኛ ሚኒስትሪ ምክልኻል ኣሜሪካ ኣብ ከባቢ ቀይሕ ባሕሪ ናይ ኣሜሪካ ነፈርቲ ኩናት ዓባይ መርከብ ኩናት ብናይ ሑቲ መጥቃዕቲ ከም ዝወረደላ ኣብ ኢንተርኔት ዝዘውር ዘሎ ስእልታት ኮንፈርም ስለ ዘይኮነ እምበር ከም ዝሃርምዋ እውን ይነግሩ ኣለዉ ብሓፈሻ ፈተነ ከም ዝተገብረላን ነቲ ዝተገበረ ፈተነ ድማ ክትከላኸል ከም ዝመረፀትን ስለዚ ኣሜሪካ ሑቲ ክሳብ ሕጂ ይፈታትንዎም ከም ዘለውን ብቀይሕ ባሕሪ ከም ድሌቶም ንክንቀሳቀሱ ዕድል ኣይረኸቡን ኣለዉ ኣብዚ እውን ብሰፊሑ ተዘሪብሉ ነይሩ ተመሊስና ክንሪኦ ኢና continue the retaliatory operations against U.S. warships in the Red and Arabian Seas in support of the Palestinian and Lebanese people. Here's an announcement by Brigadier General Yahya Sari, spokesperson of the Yemeni Armed Forces. In retaliation to the American-British aggression against our country and in continuation of supporting the Palestinian and Lebanese people, the missile and UAV forces of the Yemeni Armed Forces carried out 2 specific military operations. ከም ንሪኦ ዘለና ኣሜሪካ ብተደጋጋሚ ካብ ሑቲ ዝመፅእ መጥቃዕቲ ይሃርሞም ከም ዘሎን ሽግር ይፈጥረሎም ከም ዘሎን ንዑ ንምምካድ ድማ ብዙሕ ግዜ ብነፈርቲ ኩናት ናቶም ናይ ኣሜሪካ ከምኡውን ናይ ዓዲ እንግሊዝ መጥቃዕቲ ኣብ ሑቲ ክገብራ ከም ዝተራያ ኣብቲ ናይ ሑቲ ዕላማታት ዝበልዎም ክሃርሙ ከም ዝተራዩን ክሳብ ሕጂ ግን ነቲ ሑቲ ዝበሃል ዓቕሚ ክውድእዎን ከዳኽምዎን ከም ዘይከኣሉን በንፃሩ ንሱ እናሓየለና መፀ ነቲ ዕላማታት ናይ ኣሜሪካ ድሮናት ናይ ስለያ ድሮናት ምውዳቕ መራኽብ ናይ ንግዲ ምህራም ዝተፈላለየ ሓደጋታት ኣብ ምፍጣር ከም ብዝለዓለ ናህሪ ይኸይድ ከም ዘሎን እዚ ድማ ንናይ ኣሜሪካ ዓቕሚ ወይ እውን ፅልዋ ኣብቲ ዞባቲ ልዑል ፈተነ ኣብሪድሉ ከም ዘሎን በዚ መዳይ እዚ ክንሪኦ ከለና ድማ ኣሜሪካ ኣብ ትሕቲ መርሕነት ዶናልድ ትራምፕ ሱቕ ኢላ ክትሪኦ ከም ዘይኮነት ነዚ ጉዳይ እዚ ዶናልድ ትራምፕ ንከምዚታት ክዕገዝ ዝኽእል ኣይኮነን ስለዚ ኣብቲ ዞባ ዘለዋ ሃገራት ዓብዪ ኣበርክቶ ክህልወን ከም ዝኽእል ግብፂ በዚ መንገድ በዚ ኩነታት እዚ ብዝለዓለ ተሃስያ ዘላ ስለ ዝኾነት ኣሜሪካ ምስ ግብፂ ምስ ስዑድያ ምስ ኢማራት ምስ ኩለን ኣብኡ ዘለዋ ምስ መሻርክታ ብቐረባ ክሰርሕ ምዃናን ስለዚ ግብፂ ምስ ኤርትራ ጌራቶ ዘላ ኪዳን በዚ መቃን ክትሪኦ ከለኻ ነቲ ግብረ ሽበራኡ ዘሎ ሓንቲ ግብረ ሽበራ ትብል ብዙሕ ግዜም ደጋግምዋ ዘለዉ እዚ ናይ ሑቲ ድማ ግብረ ሽበራዊ ንጥፈታት ስለ ዝበሃል ዘሎ ንግብፂ ብዙሕ ሓገዝ ሂቦም ኣብቲ ዞባቲ ሰላምን ርግኣትን ንምውሓስ ልዑል ኣገዳስነት ክህልዋ እዩ ስለዚ ግብፂ ምስ ኤርትራ ጌራቶ ዘላ ዲል ምናልባት ነዚ ነገር እዚ ካውንተር ንምግባር እውን ዝተፈላለየ ነገር ክግበረሉ ዝኽእል ይኸውን ምክንያቱ ሬድሲ ሴኪሪቲ ሬድሲ ፎረም ዝበሃል እውን ስለ ዘሎ ኣባላት ናቱ ድማ ስለ ዝኾና ክልቲአን ሃገራት ናይ ብሓቂ ፍሉይ ክስተት ኢና ንርኢ ዘለና እዚ እውን ሓደ ካብቲ ኩሉ ሰብ ከስተፍለሉ ዘለዎ ኩነታት ኢና ንዛረብ ዘለና ሓንቲ ነገር ሂበ ሽዑ ኣብቲ ናይ ዞባና ዝያዳ ኣብቲ ኣተኩሮ ክወሃቦ ዝግብኦ ከተኩር ክፍትነ ነዚያ ጥራይ ክጠቕሰልኩም ይደሊ I will fire Gary Gensler and appoint a new SEC chairman. እዚ ጣቕዒ ትሪእዎ ዘለኹም ዶናልድ ትራምፕ ኣብ ናይ ቢትኮይን ኮንፈረንስ ዝገበሮ እዩ ኣብ ማያሚ ኣብ 2024 ነቲ SEC ዝበሃል ሓላፍናቱ ዘሎ ጌሪ ጌንስለር ነቲ ክሪፕቶ ኢንዱስትሪ ዓንቂፁ ዝነበረ ንዑ ክሰጎየ ኣብ ቀዳማይ መዓልቲ ስለ ዝበሎም እቲ ቢትኮይን ኮሚዩኒቲ ናይ ብሓቂ ተሓጒሶም ዝለዓለ ዝደገፍዎ ሰብ እዮም ነይሮም ንሱ ምስ ተዓወተ ድማ እቲ ክሪፕቶ ዝበሃል ብፍላይ ናብ ዝለዓለ ደረጃ በፂሑ ኣሎ 9,000 ሓሪማ ከም ዘላ 15,000 ቅድሚ ሓደ ዓመት ዝነበረት 9,000 ሓሪማ ኣላ ልዕሊ ናብ 100,000 ክትከይድ ከም ትኽእል ናብ ብዙሕ ዝለዓለ ደረጃ ክትከይድ ከም ትኽእል ድማ እዩ ዝንገር ዘሎ ስለዚ እቲ ዕድል እቲ ክትጥቀምሉ ክትክእሉ ኣለኩም መዓልታዊ ሬኮርድ እናሃረመ ዝኸይድ ዘሎ ኢንቨስትመንት እዩ ብንእሽተይ ስጉምቲ ወሲድካ ምብጋስ ቀፃለ ድማ ነንእሽተይ ኢንቨስት እናገበርካ ምኻድ ኣካል ናይቲ ዜናን ሓበሬታን ንረኽቦ ዘለና ግን ውልቃዊ ዕብየት ንክንገብር ዝጠቕመና ዝብሎ እየ ሕጂ ናብቲ ናይ ዞባና ክምለስ እየ ንግረ መንገደይ ክጠቕሶ ስለ ዘለኒ እዩ እዛ ቪድዮ እዚኣ ሓንቲ ካብተን ኣገደስቲ ኮይና ዘላ ኣብዚ እዋን እዚ ኣብ ዝሓለፈ ሪፖርት ይበልኩም ነይረ እውን ብዝያዳ ግን ኣገዳስነታ እናሓዘዘ ዝመፅእ ዘሎ እዩ Hi, it's Marco Rubio, and I'm here with Eskinder Nega from Ethiopia, who's been fighting so hard for democracy and freedom. He's been jailed on numerous occasions for speaking out, and we were proud to lend our voice to his cause. He's here in Washington today to promote the cause of global democracy. We should never take democracy for granted. We should confront authoritarianism wherever it presents itself. In every corner of this planet, been fighting so hard for democracy with Eskinder.
نريد زلنا ازدي تحدش منستر قدات وزاين امريكا كوينو تمرج زلو زبحال زلو مارك روبيو يو زغا مسمن تراخيبو 5 نبريم زنغرو زلو مس اسكندر نغا زبحال ايثيوبياوي اكال ناي فانو مالتيو انتاي زرينا زلو فانو بزح دغف كركب كم زخيل we never know እዚ ጉዳይ እዚ ኢትዮጵያውያን ብቀረባ ይከታተልዎ ከም ዘለውን እዚ ነገር ድማ ካብ ነዊሕ ዝሰርሑሉ ምዃኖም እዮም ዝነግሩ ዘለዉ ብዙሓት ድማ ኣብ ኤክስ ሸር ክገብርዎ ሪኢና ኣለና ንኣብዪ ኣሕመድ ድማ ዓብይ ብድሆ ከም ዝፅበዮ ዘሎ ኣብዚ ንቐፅል አሁን ስቴት ዲፓርትመንት በጣም ወሳኝ ነው ብዙ እኛም አድቮካሲ ስራችን ላይ እንቸገር ነበር በስቴት ዲፓርትመንት ውስጥ ቢኮዝ እንዳልኩት ቅድም ብዙ ሪሌሽንሽፖች አሉ አሁን ያ ሁሉ ዲስማንትልድ ነው የሚሆነው ኢንፋክት አሁን ሶርሶቻችን እንደሚነግሩን አይ ቲንክ እስካሁን ኮንፈርም ሊሆን ይችላል አዲሱ ሴክሬታሪ ኦፍ ስቴት የፍሎሪዳው ሴኔተር ማርኮ ሩቢዮ ናቸው የሚሆኑት ሴኔተር ማርኮ ሩቢዮ ከ10 ዓመት በላይ አብረናቸው ሰርተናል ኤፓክ ከመፈጠሩን በፊት በነበሩን ኦርጋናይዜሽኖች ማርክ ሩቢዮ ምዚኦም ሰባት ያቶም ምዝናይ ኢትዮጵያውያን ፍላይ ድማ ናይ ኣምሓራ ሎቢ ግሩፕ ንነዊሕ ዓመታት ብሓደ ብቐረባ ዝሰርሑ ምዃኖምን ማርኮ ሩቢዮ ነቲ ስቴት ዲፓርትመንት ሄድ እንድሕር ኮይኑ ነቲ ፎሬን ፖሊሲ ናቶም ኣብ ቀርኒ ኣፍሪካ ልዑል ኣስተዋፅኦ ክህልዎ እዩ ኣብዚኣ ግን ኣስተኻኺልካ ምሕሳብ የድሊ ስለምንታይ ንነዊሕ ዓመታት ንሱ ብቐረባ ክሰርሑ ስለ ዝፀንሑ ነቶም ኣምሓራ ሓገዝ ክቦም ከም ዝኽእል ዋላ ኣብቲ ዘረባ ናቱ ክንሰምዖ ከም ፀናና ነቲ እስክንድር ነጋ ብሰንኪ ዲሞክራሲያዊ ኣካይዳ ናቱ በቲ ኣብ ኢትዮጵያ ዘሎ መንግስቲ ብዙሕ ስደትን ከልበትበትን ከም ዘጋጠሞ ነዚ ድማ ኣሜሪካ ክትድግፍ ከም ዘለዋ እዩ ዝብል ዘሎ ብኻልእ ዘራርባ ናይ ፋኖ መራሕን ቃልሲ ዘካይድ ዘሎ ምዃኑን እናፈለጠ ይኮም ዝብል ዘሎ ብግምጣሉ ድማ ንርአዮ ብግምጣሉ ንክልትየ ነገራት ክነተሓዘ እንተኮይና ነዚያ ድማ ክንሰምዓ ኣለና ምክንያቱ ሚኒስትር ጉዳያት ወፃኢ ብዘይቲ ፕሬዚደንት ብዙሕ ነገር ክገብር ኣይክእልን እዩ ደአን ነዚያ እንተሰሚዕካ ክልትየን ኣብኡ ከለዋ እየን ዝገጥማልካ We agree on so many things. I just want to let everybody know, in case there was any doubt, that we are very much behind President al-Sisi. He's done a fantastic job in a very difficult situation. We are very much behind Egypt and the people of Egypt. ስለዚህ ዶናልድ ትራምፕ ድማ ንምስ ናይ ግብፂ መራሒ ብቅርበት ክሰርሕ ሓበራዊ ምርድዳእ ከም ዘለዎምን ንናይ አልሲሲ መርሕነት ንክሕግዞ ድማ ሓደ ዓብይ ተልእኮ ከም ዘለዎ ወይ እውን ረብሓ ናይ ክልትየን ሃገራት ዝገጣጠም ምዃኑ እዩ ዝነግር ዘሎ ስለዚ ሚኒስትር ጉዳያት ወፃኢ ናቱ ምስ ፋኖ ቅርበት ከም ዘለዎ ፕሬዚደንት ድማ ምስ ግብፂ ስለዚ ክልትዮም ኣብ ሓደ ዕላማ እዮም ዘለዉ ግብፂ እንታይ ትደሊ ዘላ ንኢትዮጵያ ኮንቴይን ንክትገብራ ንኢትዮጵያ ንስርዓት ናይ ኣቢ ንክተዳኽሞ ብፍፁም ድማ ናብ ኣፍ ደገ ባሕሪ ንኸይመፅእ ዝኾነ ይኹን ናይ ኣፍ ደገ ባሕሪ ርክብ ንኸይህልዎ ክትገብሮ ክትፍትን እያ እቶም ፋኖ ዝበሃሉ እንታይ እዮም ዘሉ ዘለዉ ስልጣን እዮም ዘሉ ዘለዉ ንኢትዮጵያ ንኣብዪ ኣሕመድ ካህሊዎ ኦፍኮርስ ናብ ኣዲስ ኣበባ መፂኦም ስልጣን ንክረኽቡ ቀሊል ክኸውን ኣይኮነን ብሓፈሻ ኣቢ ኣብቲ መርሕነት ናይ ዶናልድ ትራምፕ ፅቡቅ ኣቀባብላን ፅቡቅ ሽምን ክህልዎ ኣይኮነን ምክንያቱ ግብፂ ዝለዓለ ኢድ ክህልዋ ከም ዝኽእል እስራኤል ከም ድሌታ ትገብር ኣላ እንተኢልና ኩላቶም እቶም ብድሕሪ መጋረጃ ኣበርክቶ ዘለዎም ፅልዋ ዘለዎም ኣብ ምምሕዳር ናይ ዶናልድ ትራምፕ ዝያዳ ኣሳልጦ ክህልዎም ይኽእል እቲ እንኮ ተስፋ ዘለዎ ኣብዪ ኣሕመድ ምናልባት እስራኤላውያን ንኢትዮጵያ ንገለ መንገዲ ክንደልያ ኢና እንድሕር ኢሎም ምናልባት ኣብኡ ካብ እስራኤላውያን ወፃኢ ዝኾነ ነገር ክገብር ዝኽእል ኣይመስለንን ኣብ ኢድ እስራኤላውያን ዘሎ እቲ ፕሬዚደንትነት ናቱ ኪኑ ዝኸደ ግን እቶም ናይ ኣምሓራ ኩነታት maybe ናይ ዓለም ለኸ ናይ ኣሜሪካ ኣቴንሽን ክረክብ ዝኽእል ይመስል ኣብዚኣ እስከ ንስማዕ Long marked by complex political dynamics and deep-seated grievances, is dangerously close to the precipice of renewed conflict. Ethiopia, Eritrea, Somalia, and Sudan, once aligned by cooperative or neutral ties, now find themselves in a web of tensions that threaten regional stability. Historical conflicts, emerging alliances, and external influences are compounding an already fragile landscape, creating the perfect storm for misunderstandings and violence, as evidenced by the recent deterioration in relations between Ethiopia and Eritrea, exacerbated by Eritrea's alliance with Egypt and Somalia. እንታይ ኢና ንርኢ ዘለና ኣብ መንጎ ሰለስተ ሃገራት ኣብ መንጎ ግብፂ ኣብ መንጎ ኤርትራ ሶማልያ ኢትዮጵያ ዝነበረ ዝምድና ናብ ወጥሪ ከም ዝተቐየረን ኣብዚ እዋን እዚ ድማ ኩለን ሃገራት ንኣብዪ ኣሕመድ ዝመርሖ ዘሎ ኢትዮጵያ ምስኡ ሽርክነት ክገብሩ ምስኡ ቅርበት ክገብሩ ምስኡ ዝምድናታት ናቶም እናበተኹ ይኸዱ ከም ዘለውን ሶማልያ ድሮ ዓብ ውሳነ ሰራዊት ናይ ሶማልያ ሰራዊት ናይ ኢትዮጵያ ኣብቲ ዓቃብ ሰላም ኮይኑ ክቕፅል ከም ዘይኮነ ተነጊሩ ኣሎ እቲ ናይ ዓቃብ ሰላም ጥራይ ዘይኮነ ግን ባይላተራል ናይ ክልትየን ሃገራት ብስምምዕ ድማ ዝኣተወ ሰራዊት ኣሎ ንሱ እውን ንክወፅእ ክግደድ ምዃኑ ስለዚ ኢትዮጵያ ምስ ሶማልያ ዝነበራ ኩነታት እዚ ክመስል ከሎ ምስ ኤርትራ ዝነበራ ኩነታት እውን ናብ ፅቡቅ መኣዝን ይኸይድ ከም ዘየለን
كم النابلة خلوا دما تكونتات أبي تبيع زجبر زلوا دما نزي مثل دحري قربنا كينيا خبكمي ክልል የደፈጣ ውጊያዎችና የድሮን ጥቃቶች ዛሬም ሲከናወኑ ነው የዋሉት። የብልጽግና አመራር በበኩላቸው አሁን በአማራ ክልል አንጻራዊ ሰላም አስፈንናል ሲሉ ተደምጧል። ዛሬ በፋኖ ኃይሎች በኩል በአመዛኙ ሲሰራጩ የተስተዋሉት ጉዳዮች ደግሞ አሁንም ታጣቂዎቻችንን አሰልጥነን አስመረቅን ያሉበት አንዱ ነው። ሌላኛው ደግሞ ከሰሞኑ በተለይም በክልል የደፈ እቲ አገዳስ ዘሎ አብይ አህመድ ብድሮናት ገይሩ ንቲ ዕላማታት ናይ ኣምሓራ ይሃርም ከም ዘለዎን ኣብቲ ዝግበር ዘሎ መጥቃዕቲ ድማ ብዙሓት ሲቪላውያን ግዳይ ይኾኑ ከም ዘለውን ዝገልጽ ሓበሬታ ብተደጋጋሚ ይስማዕ ኣሎ። እዚ ኸ እንታይ ዘርእየካ ዘሎ ኣብይ ኣሕመድ ኣብ ልዕሊ ህዝቡ ብዙሕ ገበን ይፍፅም ከም ዘለዎን ብዙሕ ቅርሕንቲ ይፈጥር ከም ዘለዎን ወላ እውን ናይ ዘተ ሰላም ይግበር ኣሎ ዶ ገለ ዝብልዎ እውን እንተኾነ እዚ ዝግበር ዘሎ መጥቃዕቲ እዚ ዝግበር ዘሎ ማህረምቲ ነቲ ኩነታት እቲ ንምፍታሕ ኣዝዩ ከቢድ ክኸውን ከም ዝኽእልን ምክንያቱ ብድሮናትን ብዓበይቲ ሚሳይላትን ተቅጥቅጦ ዘለካ ህዝቢ ተገምጢሉ ምሳኻ ብቀረባ ክሰርሕ ድልውነት ክህልዎ ከም ዘይክእል ወይ እውን እንተገበረ እውን ክሳብ ሓይሊ ዝረክብ ዳ እምበር ኣብቲ ዕድል ዝረክበሉ ሃርመካን ሕንዩ ክፈድ ክፍትግ ምዃኑን ከም ርዱእ ጌርካ ምውሳድ የድሊ ኣብዚ ሓንቲ ኣርእስቲ ክበኩም እየ ምስቲ ዘሎ ናይ ኣሜሪካ ኣካይዳ ንክርዳኣና This is on Kenya, one of the largest and strongest economies in East and Central Africa. It has stepped up its efforts to join BRICS, a group of the world's emerging economies. Kenyan President William Ruto has approached China to gain support for the BRICS membership. Li Shi, a top Chinese official, concluded an official visit to Kenya on Tuesday. And during the bilateral talks in Nairobi, President Ruto requested China's backing for Kenya's bid to So William Ruto, I think ካብና ጆ ባይደን ፀቕጢ ቁርብ ትንፋስ ረኸበ ይድመስል ምናልባት ናብ ብሪክስ ከኣቱ ናብ ቻይና ልመና ኣቕሪቡ ከም ዘሎ እዩ ዝንገር ዘሎ ኣብ ናይ ብሪክስ ምንቅስቃሳት ይኹን ኣብ ናይ ራሽያ ናይ ቻይና ዛሕልታት ዘርኢ ዝነበረ መራሒ ናይ ኬንያ ምናልባት ናይ ባይደን ዝነበረ ምሕደራ እናተኣለየ ክኸይድ ከሎ ዶናልድ ትራምፕ ነቲ ዝነበሮ ኣተኩሮ ክህልዎ ከም ዘይክእል ምክንያቱ ዶናልድ ትራምፕ ኣብ ኣፍሪካ ዘለዋ ኣጠማምታ ፍልይ ዝበለ ክኸውን ከም ዝኽእልን ከምቲ ካልኦት መራሕቲ ዝብልዎ ወይ እውን ከምቲ ናይ ባይደን ዝነበረ ናይ መን ኢኻ ትብሎ ናይ ጆ ባይደን ዝነበረ ምሕደራ ከምኡ ምትእትታው ዘለዎ ኣካይዳ ከይህልዎ ስለ ዝኽእል ካልእ ኣማራፂታት ክገብር ክኽእል ኣሎ ወይ እውን ንኣሜሪካ ከገድዳ ክኽእል ኣለዎ ናብኡ ንክትመፅእ ኣብዚ ኣልጀዚራ ንእሽተይ ብዛዕባ እዚ ተዛሪቦም ነይሮም ናይ ዶናልድ ትራምፕ ፖሊሲ ኣብ ኣፍሪካ እንታይ ክኸውን ከም ዝኽእል For joining us today on Inside Story. Ebenezer, let me start with you today. What are African leaders expecting thus far from a second Trump administration? Thanks for the question. I think many African countries will expect President Trump to follow the track that President Biden has adopted, especially after what happened with respect to the Ukraine conflict. Part of what happened after that conflict is that the United States realized that እንታይ እዩ ዝብሎ ዘሎ ዶናልድ ትራምፕ ኣብ ኣፍሪካ እንታይ ትፅቢት ይግበረሉ ወይ እውን ኣፍሪካ ንዶናልድ ትራምፕ ብኸመያ ትፅበዮ ንዝብል ኣርእስቲ ብርግፅ ኣፍሪካ መወዳደሪ ባይታ እንዲዩ ኮይኑ ዘሎ ብርቱዕ ዝኾነ ርሱን ዝኾነ ውድድር ኣብ መንጎ ኣሜሪካ ቻይና ራሽያ ከምኡ ድማ ኤሮፓ ከም ብሎኩን ናብቲ ቦታቲ እዚ ከምኡ ኣብ ልዕሊኡ ድማ ኢማራትን ስዑድያን ሃገራት ዓረብን ትርኩን ተወሰነ መንገዲ ከይዱ ኣብ ዘለወሉ ኩነታት ኢና ንርኢ ዘለና ስለዚ ዶናልድ ትራምፕ ነቲ ጆ ባይደን ጀሚርዎ ዝነበረ ኢንቨስትመንት ንምግባር ድዩ ሽርክነት ንምግባር ድዩ ንቻይና ንምብዳህ ድዩ ንራሽያ ንምብዳህ ድዩ ብዙሕ ብርቱዕ ስራሕ ይፅበዮ ከም ዘሎን ነዚ ስራሕ እዚ ንምትግባር ድማ ብዙሕ ነገር ክገብር ከም ዝኾነ ኣፍሪካውያን ድማ ኣብዚ እዋን እዚ ብዙሕ ሌቨሬጅ ወይ እውን ብዙሕ ኣማራፂታት ስለ ዘለዎም ተዓሚቶም ክኽተልዎ ከም ዘይኮኑ እዩ ዝግለጽ it's no longer business as usual with African countries. And the United States change tack. It's been more differential, if not at least respectful, in its approach towards African countries. It's realized that African countries have needs that the United States, that's in the United States' interest to meet in terms of economic interest, in terms of protection of governance and democratic rights. And it seems as if the United States is sensitive to that. If anything, many African states many African leaders will expect that the United States will continue along that path. Cameron, let me get your take on this. From your ሕጂ እንታይ እዩ ዝብሎ ዘሎ ኣፍሪካውያን ብቐሊሉ ሕራይ ክብሉ ዝኽእሉ ኣይኮኑን ቻይና ድማ ሰፊሕ ዝኾነ ፕሮጀክት ናብ ኣፍሪካ ኣለዋ ኣብ ዝሓለፈ ቻይና ኣፍሪካ ኮኦፐሬሽን ኣብ ዝብል
صاب 5 بليون إنفست قبر مخانا بزمت عامتات قليس أنيرا سلزي نزي كتوادادر ندحر قوينا أبتعت مرحنا دونالد ترامب دما نويح استراتيجيكاوي أكايدا زي بلو ترانزاكشنال كاب حجن كان هبان ترايز فلت سب مسموخانو نزي ناي أكايدا استراتيجيكا مقصاصات ناي راشا ناي تشاينا ناي كالو تغرات عرب بخمي كاونتر كتقبري أمريكا نزبل قليل بدهوك هون كم زي كونيز نقرزلو that's why هغرات أفريقيا درو أمريكا إذا كتوصل سلتغل كالم رجعتات كناديو دفتن زلو دمسلو perspective. When it comes to Washington's approach to Africa during a second Trump term, what are we more likely to see and what are we less likely to see? Well, I think what you're more likely to see is President Trump saying the quiet part out loud. I think that a lot of the interests and priorities that the United States has in Africa are pretty bipartisan. Critical minerals. We see the continent as the largest voting bloc at the UN. So if the United States wants to be seen as a world leader, it has to be able to line up African countries behind it. So أبناء دونالد ترامب برقص كريون خلن بوحد كريون خلن تايو نزبل حتى كمل سكالوت بزيادة كريون خل دونالد ترامب حبب زي بلو قالات أو وقاعيته حبيو زارب زي كونه نتزدليو بنتصور زارب سبسلة زغنة أب أفريقيا زلوا كريتيكال مينرالز بحاله كم ليثيوم كالوت كوبالت دي كلامه نزيو من مركب ببرتع كتواجان كتقاين كتسعر مخانم كم دما أبتنا UN دومينيانت حيل كلوات غينو كلن هجرات أبزوريا أبدا نعتاد دليتات نكرعما بزوع دبلوماسياوي سرحان صاغتن كتكام كم زغنت دونالد ترامب دما نزغبر نغرات حبب زبلن قالات واقعي بز تقامن هيكونن كم زلاتا بطريا سلز غبره اتي امريكا تخطلو استراتيجيكاو مقصقاسات بقولح منقدي كخيات كريينا يزول زلو ስለዚህ دونالد ترامب أبتا ربح زلو طراي أبتا ربح لن زبلا بوتاتات طراي كساتف اب كله نخلو قاصره لني قال ما لدي كونه بفلاي دما منغستناتو باجتناتو كغدلو ስለዚ حسب زلو إلى ماسكن هذا مرحتي أقيمله نتنا منجست باجت بكل تريليون كل حساب زخون كقدلوا كم زحسب زلوا إذن كجبر تقينهم دما أتي قرباتنا بأفريقيا تصدر دي ولا قال أقدلوا أبتي نعتاتهم كربع زخل بروجكتات راي أتفكروا كسرح كم زخل أنفت كنتات كم زلوا الزخاء أتي ناي كينيا ناب بريك صوت أمتهم زلوا تكاب أمريكا خمس زغل زنبرة دقفاتن قلملن مستي ربحاناتهم بغتا زي سانن تقوين دونالد ترامب بور عيموك خيط لزيكل كالي من قديك كناديو ناي قدنيو لذي تمليسنا مزات تعايزنا كريوس لزدلغيس كان ملسابز. Originally founded as BRIC, the group expanded to become China and South Africa, accepted the invitation to developing countries with an aim to challenge the political and economic power of the West. Now the expanded BRICS has a combined population of escalations is high, underscoring the urgent need for urgent diplomacy to address these threats before they erupt into open conflict. Ethiopia and Eritrea's strained relationship. The once strong alliance between Ethiopia and Eritrea is now rife with tensions and distrust. In his recent address to Parliament, Ethiopian Prime Minister Abiy Ahmed reaffirmed Ethiopia's commitment to peace, stating that the country would not initiate a conflict. However, he also made it clear انتهينا نرزلنا أبي أحمد نتقداينا بحري كقطفو كم زيدلن أب قداينا بحري ناتزاربنا خلنا دما أب سومالي لاند أب زوانزي مرجعي كايدالو سومالي لاند مرجعي قبرلو اتمو سبحي كم تودا انت تعاويتو نتي ميموراندوم اوف اندرستاندينغ نخغبرو كمرص دليت كم زلو كتكبرو هم زخونن بنصار بوغن إثيوبيا نتي سغمتو وسيد وزلو نكقصلو ازي بدو كغاطما كم زخونن مخنياتو بخلتي وغن تي ستيت ديبارتمنت نا امريكا بز ماركو روبيو اندحري كمراح كوينو بتدما دونالد ترامب اب سلطان مسيو سلازلو ابي احمد دبلوماتيكاوي دغف نخركب كبيري مخنياتو غبسي كل تسكالا جواداتات كزرغح سلازخونت لعل كل دماتناي ابقي بحر زغبر زلو شغرات هنا بغمد بمتاو نتحوت زغبرو زلو منغدات بمخطار اتكونتات بقليلو ني ابي احمد فلكسبيليتي كبوز خل كم زي كونه اسكزيا نسمع ድማ ተባኢሶም ህዝቢ ድማ ፈላልዮም ብመንፅር ረብሖም ዝንቀሳቀሱ ዞም መራሕቲ ህዝቢ እንታይ ይጠልብ ዝብል ዕማም ካብ ዝርስዑ ውርሑ ኣይኮነን ድን ኢሳያስን ደው ንምባል ክልቲኦም ሓይልታት ልዝብ ክግበር ምንታን ዓበይቲ ሚኒስተራት እውን ኣብ ዝተሳተፍሉ ልዝብ ይግበር ምህላውን ተፈሊጡ ኣሎ ምስ ኢሳያስ ኣፈወርቂ ኣብ ኩራ ዝኣተወ መንግስቲ ፌደራል ምስ መንግስቲ ትግራይ እውን እንትኾነ ካልእ ንዓደ ፀኒሑ ኣብ መንጎ ሕወሓትን ህግደፍን ርክባት ይግበራሉ ዝብሉ ሓበሬታታት ብዘይወግዓዊ መንገዲ ክወፁ ዝፀንሑ እንትኾኑ ሕወሓት ልዕሊ ምእንተ ህዝቢ ክንብል ምስ ዝኾነ ኣካል ክንዘራረብ ኢና እቲ ንገብሮ ዘለና ርክብ ግን ካብ ኣፍልጡ መንግስቲ ፌደራል ኣይኮነን ድማ ይብሉ ብወገን መንግስቲ
መንግስቲ ፌደራል ብዙሕ ክበሃልሉ ዝስምዑ እኳ ተዘይኮነ ህወሓት ምስ ኤርትራ ርክብ ትገብራላ ዝብል ኣጀንዳ ግን ኣከራኻሪ ኮይኑ ፀኒሑ ሕዚ ዝተረኸበ ሓበሬታ ከም ዘመላኽቶ እውን ኢትዮጵያ ምስ ኤርትራ ተመሊሳ ክትዕራቕ ምሽብሻበት ትገብር ምህላዋ እዩ ዝፍለጥ ጭርተይሉ ደስ ኣይብለንን ዝብል መሪሕነት ሒዙ ዝንቀሳቐስ ቀዳማይ ሚኒስትር ኣብይ ኣሕመድ ዓበይቲ ዘወዓውዑ ኣጀንዳታት ብምፍጣር ኣብ ላዕላይ ቦታ ይሕዝ ብፍላይ ድማ ምስ ሓይሊ ባሕሪ ተተሓሒዙ ምስ ሶማሊላንድ ክታን ዝገበረ ኣብይ ኣሕመድ ምስ ሶማልያ ኣበ ከቢድ ወጥሪ እውን ተሸኺሉ ኣሎ ሶማልያ ምስ ኤርትራ የውጭ ጉዳይ ሚኒስቴር ማለት ነው በእኛ ሲተረጎም ፖዚሽኑ ትልቅ ፖዚሽን ነው የአሜሪካንን ፎሬን ፖሊሲ ሙሉ ለሙሉ የሚያራምደው ያ ግለሰብ ነው ፕሬዚዳንቱ ሞር ሪላይ የሚያደርገው በዚህ ካቢኔ አካል ነው ከካቢኔዎች ሁሉ ትልቁ ፖዚሽን ነው እና የኢትዮጵያ ህዝብ ጓደኛ የሚባሉ ሰው እዚህ ቦታ ላይ መግባታቸው ደስ ሊለን ሕጂ እንታዮም ዝብሉ ዘለው ነቲ ፎሬን ፖሊሲ ነዚ ሰብዚ ነዚ ማርኮ ሩቢዮ እንድሕር ሒዞም ኮይኖም ነቲ ረብሓ ህዝቢ ኢትዮጵያ ንምትግባር ወይ እውን ነቲ ናይ ፋኖ ዝደልይዎ ዘሎ ዕላማታት ንምትግባር ወይ እውን ንዓቢ ፀቕጢ ኣብቲ ልዕሊ ዓቢ ንፀቕጢ ንምግባር ልዑል ኣገዳስነት ክህልዎም ከም ዝኽእልን ምክንያቱ ነቲ ዓበይቲ ነገራት ንቻይና ዝምልከት ድዩ ንስዑድያ ዝምልከት ድዩ ንራሽያ ዝምልከት ድዩ ንኤውሮፓ ዝምልከት ድዩ ዶናልድ ትራምፕ ባዕሉ ክሳተፎ ምዃኑ ፍሉጥ እዩ ነቶም ንኣሽቱ ከም በዓል ኢትዮጵያ ገለ ዝኣመሰሉ ነገራት ግን እዚ ፎሬን ሚኒስተር እሱ ጥራይ ዘይኮነ ኣሲስታንት ናይ ኣፍሪካ ደረጃ ዴስክ ክገብሮ ዝኽእል ንሳቶም እዮም ሃንድል ክገብርዎ ዝኽእሉ ብሓፈሻ ኣብይ ኣሕመድ ቁሩብ ዘይኮነስ ሓያል ብድሆ ከጋጥሞ ምዃኑ እዩ ዝንገር ዘሎ ካብቲ ኣርስቲ ከይወፃና ከለና ናብቲ ካልእ ኣርስቲ ክሰግር ምግባርና ሓደ ኣብዚ ኣምሓራ ኒውስ ሰርቪስ ዝብሎ ዘሎ እውን ድሮ እቲ ናይ ግብፅን ሶማልያን ርክባት እንታይ ስጋት ክፈጥረሉ ጀሚሩ ኣሎ ኣብዚ ኦጋዴን ዝበሃል ወይ እውን ሶማሊ ሪጅን ዝበሃል ነቶም መራሕታዊ ዘለው ምስ ዝኾነ ይኹን ናይ ወፃኢ ሓይሊ ርክባት እንድሕር ጌርኩም ሓደጋ ክወርደኩም እየ ብምባል ኣብይ ኣሕመድ ከም ዘጠንቀቖም እዩ ዝንገር ዘሎ ስለዚ ኣብይ ኣሕመድ ብኩሉ መንገዲ ፀገም በቲ ፋኖ መን ኢዱ ክእትወሉ ይኽእል ንፋኖ ምስ ተጋሩ መን ኢዱ ክእቱ ይኽእል መን ምሶም ክሰርሕ ይኽእል ንሶማል ክልል ሶማል ዘሎ መን ምሶም ኢዱ ክእቱ ይኽእል ምስቲ ናይ ኦሮሞ ዘሎ መዓት ሓሸውየ ስለ ዘሎ እቲ ሃገር እዛ ሃገር እዚኣ ናይ ብሓቂ ብዙሕ ተናኻሲ ህዝቢ ዘለዎ ሃገር ንምምሕዳሮም ድማ ኣዝዩ ከቢድ ዓቐበት ዝኾነ ብምባል ኣብ ገለ ገሊፅዎ ነይሩ እዚ ከምዚ ኢሉ እናሃለዎ ከሎ ብወገን ኤርትራ ዝግበር ዘሎ ድማ ክንርኢ ክንፍትን ኢና መጀመርያ እዚኣ ኢቨንት እዚኣ ኣስከራ እዩ ኢሳያስ ኣፈወርቂ ጋሻ ውድብ ሕብራት ሃገራት ተቐቢሉ ኣዘራሪቦም ሚኒስትር ዜና ኤርትራ የማነ ገብረ መስቀል ድማ ኢሳያስ ኣፈወርቂ ኣብ ጉዳይ ሱዳን ተናዒዱ ክብል ኣብ ኤክስ ጽሒፈሎም ፕሬዚደንት ኤርትራ ኢሳያስ ኣፈወርቂ ንፍሉይ ልኡኽ ሕብራት ሃገራት ኣብ ሱዳን ሚስተር ራማታና ላማማራ ተቐቢሎም ኣብ ኩነታት ሱዳን መሰረት ብምግባር ዘትየሎም እቲ ኣብ ሱዳን ዝካየድ ዘሎ ኩናት መፍትሒኡ ብውሽጣዊ ጻዕሪ ክኸውን ከም ዘሎም እምነት መንግስቲ ኤርትራ እዩ ክብል እዮም ኢሳያስ ገሊጹ ይብል ሓበሬታ ሚኒስትር ዜና ኤርትራ እዚ ድማ ላዕላውነትን ግዛእታዊ ሓድነት ሱዳን ዘረጋግጽ ከም ዝኾነን ሱዳን ኣብ ዓለም ለኻዊ ዝግባእ ቦታ ዘቐምጣን ምዃኑ እዩ ኢሳያስ ንልኡኽ ሕብራት ሃገራት ኣብ ሱዳን ገሊጹሉ ይብል ፍሉይ ልኡኽ አንቶኒዮ ጉተሬዝ ኣብ ጉዳይ ሱዳን ሚስተር ላማማራ ብወገኖም ዕላማ ዑደቱ ናብ ኣስመራ ተጻባእቲ ሓይልታት ሱዳን ኣብ ሓደ ጠረጴዛ ንምምጻእ ምልክታ ኤርትራ ንምስማዕ ምዃኑ ብምግላጽ ኤርትራ ብዝተፈላለዩ መዐቀኒታት መስርሕ ሰላም ሱዳን ንምንጻር እትገብሮ ጻዕርን ዘለዋ ርድኢትን ንኢዱ ክብል እዮም የማነ ቻርሊ ኣብ ኤክስ ገጹ ጽሒፎም ነቲ ኩናት ዘጋዶ ዘሎ ምትታዊ ሓይልታት ወጻኢ ምዃኑ ክልቲኦም ተዋጋእቲ ሓይልታት ናብ ጠረጴዛ ክቐርቦም ዓንቃፊ ከም ዝኾነ እቲ ልኡኽ ሕብራት ሃገራት ብወገኑ ገሊጹ ይብል እቲ ሓበሬታ ሚኒስትር ዜና ኤርትራ ብኢሳያስ ኣፈወርቂ ዝምራሕ መንግስቲ ኣስመራ ሽሑካም ከምዚ ንሪኦ ዘለና እቲ ፖስት ብዓብዩ ኣቶ የማነ ገብረ መስቀል ሚኒስትር ሓበሬታ ናይ ኤርትራ ፖስት ገይርዎ ከም ዝነበረ እዚ ርክብ እዚ ናይ ኤርትራ ዲፕሎማስያዊ ወይ እውን ናይ ኤርትራ ቦታ ናይ ኤርትራ ፅልዋ ኣብ ቀርኒ ኣፍሪካ ኣገዳስነቱ ንዓበየ ይኸይድ ከም ዘሎ ኢና ንርኢ ዘለና ጉዳይ ናይ ሶማልያ ምስ ኢትዮጵያ ዘሎ ጉዳይ ሶማልያ ብተደጋጋሚ ናብ ኤርትራ ክትመፅር ኢና ጉዳይ ናይ ሱዳን እውን እንተኾነ ካብኡ ተሪፉ ክኸውን ዝኽእል ኤርትራ ዓበይ ግደ ከም ዘለዋ ኢዳ ብዘይ ምእታዋ ኣብቲ ጉዳይ እቲ እውን ዝኾነ ይኹን ፖዚሽን ስለ ዘይሓዘት በቲ ከባቢ ዘለዉ ሃገራት ግብፂ እንተኮይና ብክልቲኡ ወገን ኢድ ስለ ዘለዋ እቲ መንግስቲ ንሽምግልና ብቁዕ ኣይኮነን ዝበሃል ኢትዮጵያ ተኾነ ኢድ ስለ ዘለዋ ኣብቲ ናይ አርኤስኤፍ ንሽምግልና ብቁዕ ኣይኮነን ኬንያ ከምኡ ስለዚ ኤርትራ ምናልባት እታ እንኮ ኣብቲ ከባቢ ነቲ ሽምግልና ናይዞም ክልተ ወገናት ከተበርክት ትኽእል ከም ምዃና እያ ዝንገር ዘሎ እዚ ከዓ ኣካይዳ ናይ መንግስቲ ኤርትራ እንታይ ምዃኑ ኣብ ከባቢኡ ብዙሕ ብድሆታት እኳ የጋጥም እንተሎ እቲ መንግስቲ ግን ኣብ ከምኡታት ከይኣተወ ንውሽጣዊ ምትእትታዊ ናይ ካልኦት ሃገራት ኣብ ካልኦት ሃገራት ምትእትታው ዝገብር መንግስቲ እናበሉ ዘሽካዕልሉሉን ዝጓጥይዎን ዝነበሩ እቲ እንኮ ምትእትታው ዘይገብር
ኢትዮጵያ ንሓትሕታት ባላዓላ መንግስቲ ኤርትራ ኢትዮጵያ ተወንግን ነቲ ዘረባናቶም ነቲ ክስናቶም ስለዚ ጥዕመሎም ኣብ መሬት ናይ ኢትዮጵያ ሰራዊት ናይ ኤርትራ ተራኢዶ ገለ ድብሉ ወደሎም በር ንሓትሕቶም እዮም ዝባልዑ ዘለዉ and everybody knows that ኣብ ሶማሊያ ዝግበር ዘሎ ኩነታት ኤርትራ ኢዳ የብላ ኣብ የመን ዝግበር ዘሎ ኤርትራ ኢዳ ንግራን ሒዛ ዘላ ኣብ ሱዳን ዝግበር ዘሎ ጠቅላላ ኢዳ ንግራን ሒዛ ኣላ እዚ ከዓ ናይ ኤርትራ ዲፕሎማሲ ናይ ኤርትራ ምስሊ ነቶም ብቀረባ ዝከታተልዋ ክሳዕ ክንደይ ኣብዘይ ጉዳያ ብፖለቲካዊ መንገዲ ይኹን ወላ ወታደራዊ ዝኾነ ኢዳ ክትእቱ ዘይትመርፅ ሃገራት ጉዳያቶም ባዕሎም ንክፈትሑ ስቂላ ክትርኢ ትኽእል ሃገር ምዃና ዝገልፅ ኩነታት ኢና ንርኢ ዘለና ተደጋጋሚ ድማ እዚ ከምዚ ዓይነት ነቲ ስእሊ ኣብ ልዕሊ ኤርትራ ዝነበረ ንምቕያር ልዑል ኣስተዋፅኦ ክህልዎ ከም ዝኽእል እዩ ዝንገር ዘሎ ኤርትራ ድማ ብተመሳሳሊ ካብኡ ብዘይፍለውን ካልእ ሓበሬታ ዝወፀ ነይሩ ንሱ ድማ እቲ ናይ ቀይሕ ባሕሪ ፎረም ዝበሃል ሬሲ ፎረም ብኡ ዝተማእከለ ሓደ ኣኼባ ተኻይዱ ከም ዝነበረ ንሱ ድማ ብዛዕባ ምግፋፍ ዓሳታት ካብ ቀይሕ ባሕሪ ነቲ sustainability ወይ እውን ቀጻልነት ናይቲ ዓሳታት እውን ብዘይጎድእ መንገዲ ክግበር ከም ዘለዎ ዝገልጽ በቲ ፉድ and agriculture organization ዝበሃል ፋኦ ዝበሃል ኦርጋናይዜሽን ዝተመወለ ኣብ ስዑድ ዓረብ ዝካየድ ዘሎ መን ይሳተፍ ኣለው ግብፂ ሱዳን ጆርዳን የመን ኤርትራ ጅቡቲ ስዑድ ዓረብ ስለዚ ናይ ቀይሕ ባሕሪ ሃገራት ዝበሃላ ብሙለን ኣብኡ ይሳተፋ ከም ዘለዋን እዚ ድማ እቲ ፕላትፎርም እቲ ሬሲ ፎረም ዝበሃል ንኣገዳስነቱ ዝምልከት ከምዚ ዓይነት ርክባት ክግበር ከሎውን ነቲ ሓበራዊ ሽርክነት ዝድሎ ዘሎ ልዑል ኣገዳስነት ዘለዎ ኮይኑ ይስምዓኒ እዚ በቲ ንሪኦ ዘለና ናይ ቀይሕ ባሕሪ ጉዳይ ናበይ ገፁ ይኸይድ ከም ዘሎ ምስቲ ባህልን ምግንዛብን የድሊ ኣብዚ ሓደ ነገር ኣሎ እስከ ክንሰምዖ ዘለና ካብ ዝንቀሳቐሳ ሚድያታት ሓንቲ ዝኾነት ሪፖርተር ጋዜጣ ትማል ኣብ ዘውፅአቶ ዜና ከም ዝሓበረቶ ኣብ ትግራይ ኣንጻር ውድብ ሕወሓት ዝንቀሳቐስ ጉጅለ ከም ዝተፈጥረ ዕላው ገይራ ትርከብ እዚ ሕቡእ ጉጅለ ኣብ ውሽጡ ምንቅስቓስ ዓመፅ ከም ዘጠቓልል ዝተገለጸ እንትኸውን ዕላማ ናይዚ ምንቅስቓስ ኣንጻር ሕወሓት ብምዃኑ በዚ መንገዲ ድማ ምስጓም ከም ዝጀመረ እዩ ተገሊጹ ዘሎ እዚ ዜና ካብ ብቀረበ እዋን ጀሚሩ ብዙሓት ኮይኑ ዝርከብ እንትኸውን ትንታግ ወለዶ ትግራይ ብዝብል ሽም ካብ ዝንቀሳቐስ እዩ ተፈሊጡ ዘሎ ዕላማ ናይዚ ጉጅለ ንሕወሓት ካብ ብስልጣን ንምእላይን ሓድሽ ፖለቲካዊ ስርዓት ኣብ ትግራይ ንምትካልን ከም ዝኾነ እያ እታ ጋዜጣ ኣመላኺታ ዘላ ሪፖርተር ኣብ ዘውፅአቶ ፀብጻብ እዞም ብሕቡእ ዝንቀሳቐሱ ኣባላትን ኣመራርሓታትን እቲ ጉጅለ ከም ዘዘራረበቶም እያ ገሊፃ ዘላ መልክዕ ናይዚ ኣብ ትግራይ ዘሎ ሓሸውየ ከመይ ከም ዝመስል ነገረ መገድና ንክንፈልጥ ኢለ ኣዛራቢ ኮይኑ ዝቐነየ እዩ መቸም ኣብ ትግራይ ሓድሽ ፖለቲካዊ ፓርቲ ተቆይሙ ከምዚ ኮይኑ ዝብል ዘረባ ዳርጋ ናይ መዓልታዊ ስራሕ ስለ ዝኾነ ብዙሕ ንዑ ብዙሕ ብዛዕባ ክንዛረባ ይንኽእል ኢና ንስገርና ናይ ኤርትራ ጉዳይ ዝኩሉ ክትገብሩለይ ፀናሕኩም ሳላ ዝኩሉ ቮት ክትገብሩለይ ፀናሕኩም ቀዳሞት ወፂና ኣለና ኣብ ሲአይ ቶክ ቀዳማይ እንተዳ ወፂኻ ከዓኒ ነቲ ዝተዓወተ ሰብ 12000 ይወሃብ እቲ ፍርቂ ናይቲ ሰልዲ ናብ እቲ ፕሮጀክት ናይ ቻሪቲ ምስቲ ንስኻ ዝተዛረብካዮ ዝሰማማዕ ተእትዎ እቲ ፍርቂ ናይቲ ገንዘብ ከዓኒ ነቲ ዝተዓወተ ሰብ ይኸውን ማለት እዩ እሱ ሕጂ ሓደ ፖርሽን ናይቲ ውድድር እዩ ንኣብነት ሓደ ሰብ if ብጣዕሚ ፅቡቅ ፕሮጀክት ኣለዎ ግን ምናልባት ብዋክ ብካልእ ነገራት ዘየድምዕ ተኮይኑ ከሲሩ ጠቕላላ ከይወፅእ እቲ ሲአይ ቶክ ኣሎ ሶ ንሱ ሰኪር ጌርና ኣለና እቲ ሓንቲ ጠጦ ዘበልናያ ቮቲንግ ሊንክ ከዓ ቾይስሊ እያ ቾይስሊ ሕጂ ክልቲአን ቮትስ ኣብ ናተይ ባዮ ኣሎ ተቐዳሚቲ ቾይስሊ እያ ትብል ኣብኡ ቮትስ ዘየርእዩሉ ምክንያት حتيتيهم بزو خينو بتي سنيت تغسغس هلا قصالي بزو معبالتات كاباي وصالو سنيت دمان ኤርትራ بصبوك كم تنصبارق زلنا كلنا نرلنا غون ግን حشوي ኣብ سوشيال ميديا زلو مسمعكا اقداسነት አለው انا خنقرك تفاتحنا مش عارف دحر من فتحي هيوتي ميزربل نانسنس هيوتي دنبر فضلني سبعي كلوكا سبعي دلوا قال سيت غرما لوا غرما قرما نزل السوشيال ميديا بس بسمع لنا قد كاباي جنبك كل فتحت من اللي حدا على السوشيال ميديا بس اتغلبات هزبه اذا تريد الزرد اللغه زي ترو ابزي السوشيال ميديا متينا نعفر كلها فتحت حجز الفتحات زين كم زغباي فتحت سمسيلانسي هو تاني مسيلكم ودا تبعكاين وانا نستيتي خمسه قبر كله عقبه خلينا له سبعي كذا عقب كذا انا ما كنت مرسقي لما ما كنت هربت وحدي جلس سبعة معقبات فتحت قال من السبعة 5 سبعة دي تقمر تقول وقعت صبحي ها عندنا جس حسوين امصلوا كذا اسقسي شان كذا قصي حجي
دقل استيل لك نزارب كلنا نزل فتحات بقى زن فتحات الله اني فتحات كوينن كا علي نمر كوينن كا كند سبايت كوينن كا دقن دعبيا على السوشيال ميديا كنا نرينينا على السوشيال ميديا الرأي نسر السنن سرحنا كما يجرن هيوت بدها نتا اقاطيما تندلا هيوت كند سبايتن كوينن دقن عبين دقن اميرن دقن قبل على وزي حمله فكذا تمسري اسالك إذا نايطرح نفسها قداي سألكايو جايز إذا نايطرح نفسها قداي كفرحك كن يوبلن بمسرته أنا بلكن على خلان كنا أبزي أمس يطرح نفسي كوفك بلي خما أدخلنا إذا أنا قلت تقصيلا طرح نفسي أبزي أمس يخوفك بلي أنا يقدر شنني ما ياتو حانت تطرح نفسها ندحر وصيا دحر يخلات كن سلام كنت كوني أهم مالتي حانت مو هطرح نفسها وصيا عندها عجب زي بلا خوينا موني بو غير كن إذا سلام وصل في بحال إذا نقدر زندحر قصيلو أنا بزي أمس يطرح نفسي كوفك بلي يقدر شنني أنا لكن ما له باندير أنا إترا غير بزي أمس يطرح نفسي كوفك بلي أنا كم زي أجر كنت تساقيهم تلي خن سقاطكم تساقيهم نحر لكم كونكم مش بهاجرنا بمسألة نادين فوتو حزبنا جنس لازم ودلو كم زن يقات منا ليلة بدي أطرح نفسي مسي باندير أجر خوفك بلي بزي أمسي دحريات موت سبي الله دحريات قتل نفسها قال نسيت أي كتركبني مغنياتو أنا أريد أطرح نفسي واتس عندي توديها دحري دا سب زوات أوالد الله أبزخون حبرتس إذن عينة أوالد زين نزل دك إسران حموشن كاب حدار النابران كترفن أنا حدار النابران تفطروا بديت يكون أنا تصدم يبلي جن حنت قال نسيت نابس عدخ تكيد نابس ألين تكيد مسألة أنا تصدم يبلي مسعد من حبرتس سلام انت هنا نابس عدو الخير سعدي قتلون يوم زبالك سبانو مصنعتني عدت لي ناي جرمن كيد كرايو ناي شودن كيد كرايو سعدو زي قتلو مقتال اب ايرترا يطرح زلو بحري زبالك من زو كلهم سعدو زقاتو لخ منيو سعدا لصو ملأخ غيرو زحسب سعدا كمرعاو كنابرا خغبرك خيل ايرتراو ግን نحوخن نحفتخن حمد دفاچو ستي معريخ خويو نحواتك سدت يحلف نحفتخي يحجز نبوخي يحجز نبيته سبت يحجز ازيهم يم ايرتراوي مش كل حماق كلونا خيل كم زيغاتات تعقفنا نكون خيلنا كم زيغاتات سدت برتعنا بزح ነገር كون خيل بحاده ገጽ ግን ሕብረተሰብ አይግለጽም ንኻልኦት አዋልድ ናብ ጻዓዱ ንኽኸዳ ኤርትራውያን ካ ሕማቃት ምዃኖም መን ይልቂ እዚ ኤርትራው መንእሰይ ዝኮ ሰሃራን ባሕርን ሰጊሩ ሓዳሩን ናብሩኡን ክገብር ለዓል ታሕቲ ንብል أبون أديهم كحجز لعل تحت نبل بنابران بعالمين بسدتن ببدوهات ناي سدتن زي نسول مسيلو ماذا أبغوتو تسكيمو 4-5 شح ساري تريفو نسو 3-4 شح كفيلو حفتو زوت قوي إرتراوي كو جبنا قوي سدت بعالقو خوينو تسديدنا ميرون completely right ميرون أي بحكي أبديا ملو أبغون اللهو بزعج زي تريمي هذا إرترا ودي نسبيتو ويون أفكاريتو سلز هرمي ويون سلز قتله ويون حما نجر سلز جبره عسرت جزء أنصار دك تبعتيو إرتراويان زجبر أشكالنا نبي حق زحزنيو بقى دما نبتعدد استمرع إرتراويان اللوا no problem مربوا عالمي خزال لخي نبزدل لخي يكت مرعو مسالكي وسخل كلاك عيليا نتوم أحواتكي مزنتان من أسجن صبغاي كونن زاميرون زبلا زنبري كم إيرتراو ودي دمر هيج أمتي جنزب نفاكيشن زي كونه نشدرو زتور 3-4 أحواتو كاب شجرنا رهوا كوت زفتن نهاجرو كحجز زفتن نحبرته سبو كحجز زفتن إزي كونن جامو عسرت جزء سعادة أنت هلو سرعي خيط معرين عن سرح العليل سرحير تراهن كودات يكون تنجنزب يمسأل أبتاع زوي مت نتنجا زب حيزو فيكيشن عنا إذا شايج دراك مبلغ تودي الله إذا زقل الإسراح كوي تزعبي إسراح قد بفل لايد ما كنا إذا كتبعتوا إيرتراين قالوا كاب أفريقيا كاب جزء أو يوم من تندك نسيو عشان كفيلهم نعان استدران أمس يوم أب أفريقيا مرعى جيرو تشكي من الجمال يوم كم تعادوا كو أي جنجنون اليوم أنا تبهلا زبلوان كم تعدي خنت تخون زبالة أيو نحنا حدا بحبرة سبنا زلوا سجم سبعي كم أبو سبيتد ما كمدي أنت تخون زبالة أين عنا سعادو كمبومن كمديومن سلدي يكونوا انتي وريدوا مالون ريا مالنا إذا كل تريوز اللغة أوروبا أمريكان من هنيس وندريلكا سعرام حمش تقول عزو ولده ثم حمش تقول عن بعبايد ما ليتم عالتن تاسبيت ما كوفي لأنه تقول قلعوا تعبيهم زنبرت بويت هنيس بلاسون سرقيان كل تعتبر تريوز اللغة لك كم زناتنا traditional family أبزنا برا لهم جزيهم هنيس أمه
قديم لهم إذا حجي زلوا ولده فابريكا كهنز زغل أيقونن تاي كجبر زغل ويب سايت كهنز زغل أبد حرم جرجع بوفيس أب فيترو كوفيلو بماكينة كيز دلمبر كبيت سرح سرح سدلي كونن and that's why بسم كده ما أفري أوروبا أنا بيجي تصمي خد له ندري مالنا عمتنا عبي كون زخد زلوا نام كل يوم زخد زلوا سعرام حبرة السبسلة زي بالله سعر سبدما وش الغلا هايكلني هذا ودا بيرترا زلوا أنا كالك زي وانت قيسين يرى هذا يرترا ودي نمنا راي عبيو نبونا راي نديونا راي عبيو كما بوك خوند ما يزدلي سبعة يكون كما بخاي بهالليل وانت عصر شو ما انت عملت كله ودي اسران كنت انا عملت كله كابير تراتوتيو تري لبزمتيو نحدث عاد بصرقيا زرايو كما خونا يكلني سبيتو دما انت اخذ كونه لي يزدلي كما دي اخذ كونه لي يزدلي لك تاغوال زخونه تقول نسيتير تراويت سبعة كما يكون لا اخذ كتصبني روا وي تصبه كما باك خونا لا يدل تودد ما سبيتو كما ديوك كونه لي يزدلي اديو كما نيرا بو مركب غيرو يزغلصا بو منطري كتصبه زخل كبا صار ما كملوا لذي مني كما بوزلو مني كما ديوزلو كنفلت كنكلالنا انت زي اللي ابحشويه كتعطيه بالكان حنت كابز كل حبرتسبناي على معنا زاد نقوم من قال له مسلكم هندي ناب مارس يخيدو ناب امريكا يخيدو ناب جوبيتر يخيدو بس عادي يصلوا بتصلمتي يصلوا ولا ببيچا يصلوا ولا يساويان كلهم كومن يوم ግን هندي اتا كدانو من اتا ባህሎ من اتا አካይዳው من بفጽم አይቀይርዋንዮ that's why ድማ ሕብረተሰቦም ንዓበየ ካብ ዝኩሉ ብካላታት ወላ ንዓመታት ኣብ ሓደ ቦታ ኮፍ ኢሎም ከለው ኣይቅየሩን እዮም ኣይፅለውን እዮም ኣብ ዝኾነ ዓለም ኣሜሪካ ተኸይዶም ኤውሮጳ ተኸይዶም ኣይፅለውን እዮም ባህሎምን ክብርታቶምን ቋንቋምን ሒዞም እዮም ዝኸዱ ስለዚ ከምኡ እንድሕር ኮንካ ድማ ኢኻ ቀፃሊ ትኸውን ሕብረተሰብካ ክቕልፅል ዝኽእል ንሓትሕትካ ሒዝካ ተመላሊእካ እንተኸይድካ እዩ ኣብ ካልኣይ ትኸይዲ ኣብ ካልኣይ ትኸይድ ነዚ ትግበር ናብዛይ ትኸይዲ ናብዚ ትውፅኢ ዝበሃል ዘረባ የለን እቲ ሕቶ ግን ንስኻ ዝኸድካያ መንገዲ ብፍላይ ድማ ኣንጻር ሕብረተሰቡ ዝጉስጉስ ሰብ ኩሉ ግዜ ሕማም ዘለዎ ጥራይ ሕማም ስለ ዘለዎ ጥራይ ኣንጻር ሕብረተሰቡ ክጉስጉስ ዝኽእል ንሕብረተሰብ ምሉእ ክፀርፍ ዝፍትን I'm pretty sure سمعكم الله ما بزي إرتران ده كتاباتي وكو خمسة يوم كلا حنت كوي قبرني يوم قاد لخوني يوم كو زقبروا كوي بلوم تسفى زغرتي يوم كو ناتبه عليه أبزون كده إكزام سيركم نيره إزي عينة تزراربا تسفى بلوم ده كتاباتي نابلو نتوم إرتران ده مورال ده كتاباتي نمهرا نتنا عشر ما نبكالو زر إنه قادو بفلا إدمان أبي إرتران ترجع زقبر زرباتات بسمعنا بتقين بتي نفس وقفنا سرح حبرت سبنا كميلو كغتصل خل كمي غيرو تتواويرو خير خل قصالنا تاع حبرت سب كن حاسب كن كلالنا اوف كورس زلنا مدرك قليل هيكونن زنا والد كم زغيرو زاكبن انا كنت فيديو ابزي اطرايم يامبر تسريها صنيحه نسلزي تي ميرون تزاربو تندقنسيو اكيبو منزلو كم زلاتا تا فيديو سلازرو هب كيمبر حماقات ينزندقنسيو نخمسي ينز مخراك بلا يكلني مبزحتن كان سلدي فلطنون بتقين بتجن التزاربا تاميرون تزاربا acceptable قبل تزاربا باي وجن نفسه كبسب بما استوعي لك خيدالو ولا ون لبونا امسلو ولا ابزز بلتاون زبلصتيا زياز ابزياز اب حدار زما خرج له مني خاطر فلت كتلالك ممزعتهم زما خرج سبات كدريوم كتكلو لكم حدار اللهم دو بزعبا بويا زمهر سبسي ناي بويا كيلا كون خلالو بزعبا حكمنا زمهر سب نحكمنا كيلا كون خلالو بفلاي دما مخرنا عغاز بكازلو اب هيوت كاتتقاملو مخرز باكان تلو خينو انت دايل انت خدقبر تتقاملو تمخري سب زدلك زارب خلي كد اكزاكتلي تمخري انا اجينا توم زارب زلو سبات يكون زارب زلو تسمع زل خسب نفتان اسخاخت كدا تدلي كيدو استملسه وي وناب از بس حسب كاوت راي مخرج اسمع بزعبا قطبا ديو بزعبا منابرو دي بزعبا حدار ديو توم مخرج زبوخا وي زبوخي اساتهم تعنتي وتعلوم تراي كدمو تقول كل لكم نساتهم هيوت تزي بلوم ناتهم مخري ديسكواليفايد يو ترجم يبلون معناته زربان تكبارن دحردي ماتش تزي غيرو تكبار نزلهم سبات تسمعك مبزحتهم تم صبح حدار زلهم دما على السوشيال ميديا متيوم بزعبوا اي جهارونيم اي بزح حركات يقبرونيم ስለዚህ نفس وقف سب دما نمن سمع نمن كابمن يصلو كتنقع كم زلوينا نرزلنا نايلو مارستي ابز خودي نويح كوينلو كابتارسنا قرب وصينا لنا ግን ማህበረሰብና ዝጠቅም ክሳብ ዝኾነ ድማ ክንገብረይና ላይክ ምግባር ሰፖርት ምግባር ሼር ምግባር ናይ ኩልና ስራሕ ይናበልኩ ምዝያ ጥዕምቲ ተርፍ ገትፈኩም እየ I'm
It's